ክቡር መንእሰይ ኤርትራ እቲ ን30 ዓመታት ኣንጻር መግዛእትነት ኢትዮጵያን ዓሰብታን ዓንገልታን ዓለምለኻዊ ናይ መግዛእትነት ገዛእቲ ሓይልታትን ንስኻ ምዩቕ ከይበልካ እትነብረላ ሃገርካ ከረክበካ እዩ ተቓሊሱ ብዓሰርተታት ኣሽሓት መስዋእትነታት ከፊሉ እቶም ኣብ ጎድንኻ እትርእዮም ዝሰንከሉ ከፊሉ ህዝብታት ተቐቲሎም ዓድታት ተደምሲሰን እቲ ዕላማ ናይቲ ሓርነታዊ ቃልሲ ንሱ ጥራሕ ኣይነበረን ነተን ኣብ ቃልሲ ካብ ሰማይ ዝድብድብኦ ናይ ውግእ ነፈርትን ነተን መዳፍዕ ምትኳስ ጥራሕ ዘይኮነ ዓድታቱ እናሓረሳ ህዝቡ ዝጥሕና ታንክታት ተነፈርቲ ናብ ሰላማውያን መጓዓዝያ ህዝብታት እተን ታንክታት ከዓ ናብ መሬት ሓሪሰን ዘፍርያ ሓረስቲ መካይን ክንልውጠልካ ኢና መብፅዓ ነይርዎ ስለዝኾነ ድማ መፃእን ቀፃልን መንእሰይ ወለዶና ቃልሱ ብሳይንስን ቴክኖሎጅን ማዕቢሉ ምእንቲ መነባብርኡ ብምምሕያሽ ምስ ዓለም ምውድዳር ክኸውን እዩ ነይሩ እስኪ እትልቀ ምልካዊ ጉጅለ ዝምህረካን ዝዝርግሖን ንዓኻ ናይ ምድንፃውን ኣብ ንዘይ ረብሓኻ ዝኾኑ ውግኣት ዘሰልፈካ ናይ ስልጣኑ ምቕፃልን ጭርሖታት ሓዲግካ ካሊእ ይትረፍ ካብቶም ኣብ ጎድንኻ ዝርከቡ ምእንታኻ ዝሰንከሉ ተጋድልቲ እናተወከስካ ጽኒልካ ተመሃር ሕቶታት ኣልዕልን ተኻታዕን ንስኻ ንሳቶምን ኣብ ሓደ መስመር ከም ዘለኹም ከተለሊ ኢኻ ድማ እወ ኣቦይን ኣደይን ነንበይኖም ጸሎቶም ከም ዝበሃል ከም መንእሰይ ንሓደ ናይ ሕጅን መጻእን ዕላማኻ ሓቢርካ ከይትቃለስ ብዙሓትን ዝተፈላለዩን ዕንቅፋታት የጓንፉኻ ኣለዉ ገለ ካብቶም ቀንድታት ካብ ክትመራመረሉ ዘብቅዕ ንፖለቲካ ብግቡእ ክትርድኦ ዘይምኽኣልካን ካብ ሕቑፊ ሕፅቦ ውልቀ ምልኪ ኣጀንዳ ሓራ ክትወፅእ ዘይምብቃዕካን ካልእ እቶም ምሁራትካን መሃርትኻን ካብ እዋን ቃልሲ ጀሚሮም ክሳዕ ሎሚ ይጠፍኡኻ ስለ ዘለዉ ካልእ ኣብ ውሽጥኻ ናይ ሕድሕድ ዘይምትእምማን ብምፍጣር ብተናፀል ኣምለኽቲ ምልኪ ብምፍጣር ይዋጋኣካ ስለ ዘሎ እዩ እዚ ከዓ ካባኻ ጀሚሩ ክሳዕ ትምሰኻ ተኣሳሲሩ ምእንታኻ ዝቃለስ ደላይ ፈትሒ ዝተዘርግሐ ማእለማይ መፍትሒ ንስኻ መንእሰይ ካብ ዕለታዊ ተግባር ምልኪ እናተመሃርካ ረብሓኻ ኣበይ ገጹን ብኸመይ ይዕወትን ኣለሊኻን ወዲብካን ኣብ ህዝብኻ ብምዝርጋሕ ኣንጻር እዚ ፈጣሪ ኩሉ ጸጋማትካ ሞትካን ምብትታንካን ዝኾነ ጸላኢ እምቢልካ ክትለዓል ጠበንጃኻ ንቁልቁል ዝኣፉ ምድፋእ እምበር ኣንጻሩ
ጠበንጃኻ ኸተልዕልውን ኣድልየካን ጠበንጃኻ ኣብ ውሽጢ ህዝብኻ ሕንፍሽፍሽ ከይለዓል ዝተፈላለዩ ቀጠፍትን ዓመፅትን ከይለዓሉ ዘበነ ውርውራ ከይከውን ፀጥታን ድሕነትን ህዝብን ሃገርን ምሕላው እዩ እቲ ናይ ሃገር ምሁር ክኢላን ፖለቲካዊ ኤሊትን እታ ንስኻ እትምነያ ደውላ ኣብ ምስራሕ ክነጥፍ ምሕላውን ምሕጋዝውን እዩ ኣብ መወዳእታ ባህግኻን ዕላማኻን ክትግበር እንታይ ይገበር ዝብል ሕቶ ክለዓል ግድን እዩ መልስና መልሲ ንጋባእ ደቂ ሃገር ኣንታ ኩሉ ዓይነት መስዋዕትነታት እትኸፍል ዘለኻ መንእሰይ ሃገርካ ካብ ኢሳያሳዊ ምልኪ ክትረኽባ ስለ ዘይትኽእል ብሓይልኻ መንዚዕካ ክትወስዳን ክትውንናን ጥራሕ እዩ ፖለቲካዊ ሓያልነትካ ምርግጋፅ እዩ ስለዚ እዩ ናይ ሎሚ መካትዕና ክቡር መንእሰይ ሃገርካ ካብ ውልቃዊ ምልካዊ ጉጅለ ኣይትጸበያ ባዕልኻ መንዚዕካ ንምውሳዳ ተለዓል ዝብል ዝኾነ ኣብዚ መስርሕ ክትዕ ካብ ዝለዓሉ ነጥብታት መሻርክትኻ መነመን እዮም ወይ መነመን ክኾኑ ይኽእሉ ተራ ዲያስፖራዊ ደላይ ፍትሒ እንታይ ክኸውን ይግባእ ደላይ ፍትሒ ዝበዝሕ ካባኻ ቅድሚ ምውላዱ ኣትሒዙ ንነዊሕ ዓመታት ዝተቓለሰን ዝቕፅል ዘሎን ክነሱ ክሳዕሎም ዝዕወቶም እንታይ እዮም ንዓኻን ሓድሽ ወለዶኸ ብኸመይ ኣብ ቃልሲ ተቐቢሉካ ካብ ሎሚ ንድሓርከ ንቓልሲ መንእሰይን ቀጻል ወለድኡን ንምጥርናፍን ንምሕጋዝን ድልውነቱ ብኸመይ ይግለጽ ኣብ ውሽጥን ኣብ ወፃእን ንዝረኣዩ ድልየታት ለውጢ ብኸመይ ክትተኣሳስሮም ትኽእል ወይ ይከኣል እዚ ዲያስፖራዊ ደንበ ተቃውሞ ሓጊዝዎ ዶ ወይ ከዓ ኣዳኺምዎ ብኸመይ ክግለጽ ይከኣል ዝብሉን ካልኦት ካብ ተሳተፍቲ ክቐርቡ ብዝኽእሉ ሕቶታትን ርእቶታትን ከነውግዕን ክንካትዓሎምን ኢና ርእቶታትና ሕቶታትና ጥርንፍ ብዝበል ኣገባብ ነቕርብ ከም ወትሩ ኣእዳውና ሓፍ እናበልና ብቕደም ተኸተል ነቕርብ ኣብ ሓድሕድ ምክብባር ናይ ወትሩ ልምድና እዩ ኣእዳው ሓፍ ኣብ ዘይብላሉ ካብ ተሳተፍቲ ክንጽውዕ ኢና መድረኽ ንገዛ ገዲፈ ኣለኹ ጽንኢልኩም ስለ ዝተኸታተልኩምኒ ኣዝየ ኣመስግን እሞ እቲ ዓብዪ ቁም ነገሩ መንእሰይ ሃገር ኣብ ምንታይ ኩነታት ኣሎ እታ ንዕኡ ምእንትኡ ዝተቃለስናሉ ሃገር ኣብ ኢድ ይኮነትን እቲ ዝተተስፈወ መብፃዕታት ክትግበር ኣይትኽእልን
زمن أسيزي بسنكو خاز من أسيزي أبوشتن أبدجن يساقلو تمبتتان تطوعي بلن من أسي هاجر كبرس يقبر له سلمتاي كعرفو زخل بوليتيكاوي يخون قطباوي يخون ጸጥታዊ يخون حواهو سلازيل إمو كابتن زقلب كون حتوتاتن كم تزبولكو حابتي كدمر زلوو قالي كابت ساتفتي كقرب زلو حتوتاتن رئيتوتاتن بمغرب أب كتعنا نتي من إسي كنحلفلون نخيل تاوعي زلو ملأختي منتي كون الناي مو نزي كتجمروا لنا نباخم قدفو نمجمرتا probably ني عقبازجي دبوس كحطو زلو رئيتو مبقسي كبنا خل الغادو عقبيت ولا جناب أخيبا يخذ الله الله كن مقطعات غير كا هاي تكون تزارب كل خاص ما مايكروفون كيف يعني رمو قدمي قرأتها محتاجي تطينا بامتي خليك تكون سريع سمع هذا تفتوني انتاي تبل هو كن عايش معها أنا حنسبه أنا أقول لك بس هنا كن أبتزبل كايو أو سمس أوعتان من شيء زعبها غرو أتريرو حاسبن كحالة الناس تسكمون يأتي حجي كلتا نقرات كتاكس يدين لو أجمعون بقوانا ثاني وعلي بزح حسب من أسي بالنيرو رح كعب بخاقلو واعمل دمتي هو إذا أنت لا جغي حجي صبو يلا أوكي طبو أباخي باسي حنتي سيتنا أنا سي قال 10 شعات عمد كويني نبتقادر حرنة إرترا تسلي في جن من أسي يقول كم دنا إلو مسا يستمع كوني لا تنمع أنا وزفتهم كوشعو كلهم من أسيات سيدغون نسي من البات نيشتا سيد نبركي من جوسي لهم وفانا كل يوم قليل يعني هذا كذي خااه بعسف في تعامل تجبر بعد إنجليز عبي سنة ما وصلت نيرو من البات داوي تذكره هو لما وصلت أنا في بسافة كونسل نيرا في ترى فايدو حقات أماني التعدي سيد نورتس كساتا في الأيام نتيما دي حدث سنة ما وصلت في درار اليوم ثانيهم ثم النسات زحمة السويني تجي لا تدررنا بقى سبت تسير الزرب تقاعد زبن لي تقاعد حسيري فالتني بقى تقاعد راح خوينو كلنا يحبس ملكتي قالت نيرو حدث باي التقاعد كوفيلو I think فرنساي مثل كذا لما وصلت فرنسا أنا خزارة الرأي لما ده حاربلو جبرنايو تبصراحة جها كله ثم تسافر وصدوا كله وصدوا نروح نيو يلو ما تقرأ كوفي لو أتقاين ده حار لازم الكاس كب بالبخاري خاب لو ما أجي عاولوا بالباي وكلا يبلن واسبوع بالبخاري تقول نسقرم هاي تلاقون كن تاي خايف كايو
انتهي زغرب كان نجار الله وصل وتولم سي انتهي هذا تولمو وعنسون يعني نايجزيل ضربا خلينا نبر انتهي معاس فتوى اللي خد بهذا اللي لأن ما أجي انتهي آخر الدليل اللي هو نتصور ذهني الرادان التحاحزان كما يجروا في سجل تنزلون ولدتات زي قيقان زي ذلك ببهرياته الناس ما حلال في شيء ህብረተሰብና እንኳን እንዳበለን ተናብሮ ይዘመሓደር ነይሩ ስለዚ እዚ መፀዋዕታ ዘይኮነ ክኸውን ዝግባኦ ዝነበረስ እንዳተመልመለ ህብረተሰብ እንዳኣተወ እንዳተምሃረ እንዳፈለጠ ዝኸይድ ነይርዎ ግን ኣብ ኤርትራ ብፍላይ እዚ ብስደት ዝመፀ እዋ ኩሉ ትመንእሰይ ምናልባት ዳርጋ ዝበዝሐ እውን ናብ ስደት ከይዱ ዘሎ ዝወሃቦ ዝነበረ ኣስተምህሮ ንክቕበል ዘይኮነስ ንኸገልግል ጥራሕ እዩ ወሃቦ ነይሩ ማለት እዩ ሕጂ ብርእቶይ ንዴት ዘለዎ ብዙሕ እዩ ፍርቃን ዘለዎ ብዙሕ እዩ ስለዚ እዚ ከምዚ ክንብል ከለናስ እንታይ ኣብቲ ሓሰስ ንብሎ ዘለና መገዲ እንታይ ክሕወስ ዘልየ እንታይ ዝቐረብናዮ ነገር ኣሎ ካብዚ ክሳብዚ በፂሕና ኣለና ካብዚ ከዓ ቀፅልዎ ኢልና ክንብል ቁርብ ነብስና ንፍትሽ ዘለና ኮይኑ ይስምዓና ኣነ መጀመርያ ካብኡ እቲ ኣጀንዳ እቲ መፀዋዕታ ኣምፅእካ ዘለካ ፅቡቅ እዩ ኣነ ድግፈ ብንፁር ብክትዕ ብምርድዳእ ናይ ሃገር ጉዳይ ሓላፍነት ክርከቡ እዚ ናትና ጀነሬሽን እንታይ እዮም ዝብሎ ኣብ ኣሜሪካ ናይ ዝበሃል ናይ ቦም ጀነሬሽን ድዩ ገሊኦም ዝብሎ ድሕሪ ትውግእ ዝተወልዱ ስለዝኾን ንሕና እውን ከምኡ ስለዘይብልና እምበር ናይ ሽዑ ጀነሬሽን እቲ ጉዳይ ማለት ግዜ ክመሓላለፍ ንእሰይ ማለት እዩ ግን ዝቐረብናዮ ሓሳብ እንተነቕርብ ፅቡቅ ነይሩ ዝቐረብናዮ መንእሰይ እውን ዘለወና እውን ዝበለፀ ነይሩ ማለት እዩ ስለዚ ከም ኣጀንዳ ክነልዕሎ ከለና ኣብ ሃገር ንከምኡ ይኮነን ኣብ ዝሓለፈ እዋን ኣብ ሓደ ቲቪ ኢሳያስ ተዛረቦም ዝረኣኽዎ ቆልዑ ንኣሽቱ ቆልዑ እዮም እንታይ ዝብል ዘሎ ምናልባት እንታይ ዝብል ዘሎ መንግስቲ ዝበሃል ከሎ ድዩ እውን ይብልዎ ነይሮም ይኾኑ እቶም ንኣሽቱ ቆልዑ ናባኹም ሃገር ትልምለ ክብሎም ከሎ ይገርመኒ ነይሩ ማለት እዩ ስለዚ ክሊር ክንገብሎ ዘለና ነገር ዘሎ ኮይኑ ይስምዓኒ ባይታ ክርክብ ፅቡቅ ኣጀንዳ ክስሕዮ ዘለካ ድሓር ከም ስቕ ኢሉ ከምዝመፀን ስምረት ትብል ኩሉ ግዜ ንቕፅሎ ግን መወዳእታ እውን ዘይበፅሕ ከምኡ ከይኮነና ኢሉ እየ ዋ ኣይሆፕ ገለ ወሲፈ ከውን ተስፋ ገብር ወዲ ኣለኹም መምህር ተንኪ ፅቡቅ ሜት ወል መእተዊኡ ስለክንቲ ዝብልኮ ስለዝኾነ እስኪ እቲ መንእሰየን ሃለዋቱን እቲ ሃገርን ቀፃልነታን ምስቲ መንእተይ ብምትሓሓዝ እንታይ ክንብሎ ንኽእል እንታይ ክግበር ይግባእ ዝብሉ ከምኡውን እቲ ኣብ ስደት ዘሎ መንእሰይ ኣብ ዲያስፖራ ዘሎ እቲ ኣብ ዲያስፖራ ዘሎ ብዝተፈላለየ ወዳድባታት ዝቃለስ ምእንቲ ምቓም ፍትሓዊት ሃገር ኣብቲ
هيوت نايمن إساي البوليتيكال هيوت نايمن إساي انتايت راح تصاوتي قبقى نيروا ألو بحجخ زبلو نقرات من العلمة مزرارة ريتوتات بزعبا بتاتي إنه خنديت الرحب سلز قبركا السخاء حبيركا خيتوقع ضعباز أقاماتكا كونيلو زيتعلمي بيشتغات راح زي كوني سكرامي خاي يكون مستي أبدق زلو فأخذ قدس ما يقالس من قصقاسات ناي من اسيات من قصقاس كذا تحاحز كي تخير منتي سلازخونة زيهم بخمي كوزو يخيلو انتاينا تثبيت نقبرو لنخل نتي أبويت هاجر زلو من إساي mostly أبدفع زلو إيه تسترفق كتاب grade 11 أبيت تمرت زلو إيه سلازي كنزارب نكلنا نتي أبصاوا military training تواهيبو نهب دفاع زقرب بفلا بزحج زلنا يوم كون النتكع زلون تطرنفو بخلو دوبات إسران إثيوبيان تسرع زلو من إساي كم تزحلفه وقعت كبيد مسوات إنك تخفل توقع انت دعرة تصير بزحات أكالهم السنكالو خفري توم حجب بيت تمرت زلو دقنا دهر عامت متيام كساعة استبكوه سلازي تهاجر زقتل من اسي النافريت يا تخيل زلا نتخالي نسو كنبرلو زقبو قبو تمرتي قبو حكمنا تزنبرة اندستريتات بمسقان حدش بمتقتتاو نابرقو أم محياش كنت زخون توقع إزي تدعميخو ننبسو أب كنت زحتت نتهزبي زبيلو النابلي نتمن إسي يحطو سلازي تمن إسي نازي بخمي ريسبوند خجبر زقبو مسز تتححزو رئيتوتاتنا خنهب يقبع كابو غتصيلو خاقم تزبلكو إزي أب دياسبورا زلو دلاي فتحي أبدناي من إسي حدش قعزو كتصاوتهم زقبو ترى تصاويتو دو سلمنتاي تصاوتن تعنقفاتات انتاي نبحج بخميك تصاوت يخيل وين تتصاويتيو اتمن إسي كدرع زخيل كدرع إن السانس كحيل زخيل مخناتو نسيخ على سلا زلوت هاجر ناتو سلازخونت نعو سلازخونت نتي حدش المسأل ولدو سلازخونت داويت مرحبا برازرو داويت. في الصحيح قاعد حن مساك قديمة. اوكي كتسل
نعيها ولا ندوت هاي؟ نو داويت في صحيح. نو آه، سلام سلام سلامتا بحب. لداويتي. أنا سلامتا ريدي لداويتي. لكم حجي. نو سلامتا لداويتي. نو سلام قاعد حن مساكاي لي. That's okay. داويت كتسن. داويت كتسن. اوكي انا سي نوح كبلاكم كن انتاي بحال على مسكا خاب صبا زي ترى خاب سي خما شباب بحال نغر على እዚ መንእሰይ ክዕረ እንተ ደኣ ኮይኑ ወይ ከዓ መንእሰይ መላግቦ ምሳና ክገብር እንተ ደኣ ኮይኑ ኩሉ ታይባል ክገብር እንተ ደኣ ኮይኑ የስ መንእሰይ ተካኢና እዩ ናይ ግድነት ግን እቲ መንእሰይ ተሃን ከም ዝነበሮ ከረዳእኩም ገልፀልኩም ንሕና ነፃነት ሒዝና ኣቲና ነፃነት መፀንሎ እናበለ ከሎ ኣብ ውግእ ኣትዩ እቲ መንእሰይቲ እቲ መንእሰይቲ ድማ እንታይ ዝበሃል ነይሩ ሽዑ ዋርሳይ ዝበሃል ነይሩ ዋርሳይ እዚ ዋላ እዚ ኩሉታት ኮነ ሃገር ከድሕኒ ኢሉ ደው ኢሉ ተዋጊኡ ኣብ ውሽጡ ግን እንዳ ኢሳያስ ባዶ ሰለስተ እንታይ ገብሩ ነይሮም ኣብ መንጎ ይከኣሎን እንታይ ይበሃል ይጋጩ ነይሮም ውሽጣ ውሽጢ ኮይኖም እዚታት እንታይ ይበሃልና ገበረ እዚ መንእሰይ እዚ ኣብ ዝኾነ ይኹን እንታይ ይበሃል ኣነ ሓረስታይ ኮይነ ወደይ ንክሓርስ ኣተሓራርሳ ከመይ እንድሕር ዘይመሃርክዎ ሓንቲ ነገር ክገብር ኣይክእልን ስለዚ ንሕና ኣነ ድብል ረኣያ ኣነ እዚ ናይ ነፃነት ተቓላሳይ ወይ ይከኣሎ በቲ ዝወፃቶም እዚ ከይተዓረ ንዚ መንእሰይ እዚ ክንሕብሕቦም ክነብሎን ኣይንኽእልና ከነዕብዮውን ኣይንኽእልና መንእሰይ እውን ክቐርበና ኣይደሊን ስለምንታይ ፃማ ዝህብ ነገር ስለዘይስራሕና ንሕና ህዝቢ ኤርትራ ኮ ብውግእ ተስዒሩ እኳ ግን ኣብ ፖለቲካ ተጠላቂና ፖለቲካ ዘየድልየና በትን ዝጎነ ፅፉፍ ዝኾነ ፖለቲካ እንታይ ይባል የለን ስለዚ ኣብዚ ሰዓት እዚ ንሕና ክንገብሮ ንኽእል ሲቲ ጠንክታት ኣብዚ ውዲቕዎ ዘሎ ንዚ መንእሰይና ይኹን ንዓና ይኹን ኣብ ኩሉ እንታይ ይባል ጌርና ዘሎ ንሕና ሓንቲ ነገር ከነኮነ ሓነ ውሕሳ ዘለሃና ነገር ኣላ ሳነ ውሕሳ ሃገር ድማኒ እንታይ እታ ሃገር እታ ቀዳምነትና እታ ሃገር እዛ ሃገር እዚኣ ኣብ ኢድና ኣላ ኣብ ገለነና ኣላ ክንውክላ ኣይንኽእል ሓንቲ ንገብር የለና ኣብ ካልኣዊ ዝኾነ ናይ ዜጋዶ ናይ ሃይማኖት ዶ ናይ ገሌታት እሱ ይኮነን ሕጂ እሱ ካልኣይ ድሓር ዝፍታሕ እዩ ስለዚ እቲ ሕጂ ዘሎ ካባይ ጀሚርካ ኣግሂድና እቲ ጉለታትናታትና ክንገልፆ ክንክእል ኣለና ዕፅፍቲ እናበልካ ቆፃፅኻ ታይባል ኣይኮን ብልክዕ ጌርካ ኣነ ተጋጌዶ ዋላታ ንእሽተይ ዝገበርኳ ጌጋ ብግልፂ እዚ መንእሰይ ድማኒ ድሕሪ ንዓና ክሰምዓና ዝኽእል ንዓና እንታይ ይባል ኣብቲ ዋላ ሕጂ ብርጌድ ንሓመዱ ኩሎም ኮኒ እንታይ ይባል ኣይኮን ኣለዎም ከመይ ዝኣምሰሉ ተቃለስቲ ኣለዎ ኮይኑ ግን ንዓቶም ከስንቆም ዝኽእል እንታይ ይበሃል የለን ንሕና ክንመርሖም ንደሊ ኣለና ንሕና ከነምርሖም ኢና ንኽእል ንሕና ኣብዚ ዕድመ ዘለና ሲ ከነምርሕ ዳ ኢና ንኽእል እምበሪ ክንመርሕ ኢና ስሊ ከነምርሕ እንተ ደኣ ኮይና ድማ ኩሉ እቲ ዝገበርናዮ ውድቀታት ኩሉ እቲ ዝገበርናዮ ፅቡቕ ነገራት ማዕረ ጌርና ብጉሉፅ ክንገር ኣሎ ብጉሉፅ ጌርካ ተነጊሩ ካብዚታት ክወፁ ከም ዘሎም ብዝተኸኣለና መጠን ኣብ ንጋባ ኣብ ዝተፈላለየ እንታይ ባህላት ክንሓቕፎም ክንኽእል ኣለና ክንሕብሮም ክንክእል ኣለና እሳቶም ከዓ ክቕበሉና ድልዋት ክኾኑ ክኽእሉ እዚኣ ንምባል ይቐኒለ ወዲሉ Thank you, David. So, ምንታይ ዘጠቃልላ ዳዊት ንሕናቶም ናይ ዳያስፖራ ተቃወምቲ ሽግራትና ብግልፂ ኣውፂና ከይቀረብና ነዚ መንእሰይ ምንም ክንሰርሓሉ ክንሕግዞ ኣይንኽእልን ኢና ኣብ ዝብል ከጠቃልሎ ክእል ሓንቲ ዘዘከረኒ እታ ነቲ ሓድሽ መንእሰይ ድሕሪ ሃገር ናፃ ምውፃኣ ዋርሳይ ብዝብል ስም
أبجيسو انتاي وريسو اتانا يوجئ لمدوئيو أوريسو تزنبري مبسعانا كالسي زمن أسيزي كمهار كمعبل كالسو منبابرؤون من محياش تراحي خخوان زبل تدمسيسو كتصالنت ما يوجئ أوريسو سلزخونا خاطر هاجر أبزخونا تحت زلا ثمن سيكا يخفل اللعبة أمو نزمن أسيزينا أبكم زخونا تاتي خازر لها نبلو زلنا مالتي سلازي ريتو تاتنا كان قرب ناي داويت تي إزوم من أسيات زيهم كي تولدو جميل خلنا تقدم زبلكو زجمرة ناي تقاوم مقالسين قدم مولادو دفو غالي حجي دك 10 شمونت 10 9 دك 10 قلن 30 عام زعدميهم اتي قال سجن قدميهم زجمري حجي جن اب كم زن نريو زلنا انقش قش يزلو فلزخونا خات منسي اعطاج اخالسي بدرجة وستنا هاقرن توديبو كمرحو زخل قد اخذ صلاتاي كامل حجي يزل زلو تويشت خوينو زساق زلو ولقا ملكي وجل ولقا ملكي خا تازل لمدى نايوق هندسا نابؤو أوريسو نسو سلطانون ربحون لما قصال أوقع أسليفو يخستران نزي نقيحو كبقسلو خخير انتا وريسي إلو كنق حلو كخير إتي منسك العللو اللون نبلو أمو أبدو تمركيسو ريتو تاتنا صحيح الزبالة نقرب حتو تات انتليون يقرب ردا أزقي اللي خادو سلام كما يكنيهم كميك أني خير أزقي نمنتا أنا بخافوك كاس غير مسلوكا كل جزء زعباتي أبعدنا بسدتن ذلو من إسيال الكاس اللي تزارب نحنا بزعما من سيكن الزارب نكلناون نعاها انكلود زقبر سلزخونة من هالباتون زيادة من باب كمون حبريتا كهلو غيلي الناس إلى سلز أمني بزعبازي ريتو خاخد هبز دلني هو تكارنت أنا أجرب يطلع ولا نفس مسمى ولا تعرف مسمى تأتي هو تعرف مسمى تأتي زارستي هو حجي أكوب وهلول زخنا نقول أنا بزرد على عيبة عامي مالتي أبرز يعقو حجي بمجمرتو إذا تطعملو تسرعة انتين دحريلنا ماسكيرا يجيرو ماسكيرا هذا سب ماسكيرا يجيرو ترى أمتيكا أيتفضلوني ها أبت مجمرتا خاطن كله نتي هزبي وي نتي شعنا عملتي عن حدا تولد والعاب بس 3 عامات نبرة
ودي عسرت 4 عامات زنبرة نبل أبز خونتات سي أركيبي وش عستول لسبسي يجيب سدة الله حج ماسكيرا جيرومي آتيو اتمنى سي مبار نزا ماسكيرا زيا كالايكا أميدان كلو أبتوش تعد زنبرة من إسيكا باتوم حفاش ودبكا حيزوم موميم الصوميم زم حادرون يرومنت من إسي السودرة حزي يكون دما وسنتون زنبرو نساتهم ولا أب دياسبوراون نساتهم يمنيرهم كاب 7 5 بيلو مالتي بزم ساعات خصة معكو سلازي اتمنى إسي اتي هزباوهم بارز بحالت ويتي كالا أي ودب زنبرة تحايز بحال ولا خلوط ودبات هميرا زنبرو أمي كاميرا مساعات هزباوهم بارا يفلطومني مهزباوهم بارت راح يسبل سلازي انتاي زبدي شعو تغازي طاتاتنا إيرترا تزنبرة شعو من إسيت من نيرا زحداس إيرتراون انتاي مزبلو نيروم تغادا لاي ملأخ يكونان وي قدوس يكونان منفس يكونان كغاغا خديو زبل حجي نتي اتي جنبار زغاغيو زنبرة جيغاتات بمولو زفصمو زنبرة سباتينا خنغاغنا خدينا زبل حجي نتي حزبي نحنا عينا بزي كان يلدن سلازي فاتيكم تصليكم فاتيخ تصليك اني اديك عينت كم عينتي نيرو حجي اتز شعور زنبرة من اساي تقلال على منغستنا ايرترا سلازي فلت اتي زعقوخ زنبرة زغبز زنبرة نعوم راح يسفلت حجي انت يم جيرو من الصوب اتي امرو هالي صمو حدا ما حبر مسيات ابلو ما حبر دك نستيو له ام نفسه كف بيت تمرت دما اتوم حبر من اسين اتوم بغلخ زبهلاو ما اكل زبهل زباغ زبهلاو ما اكل زبهل دما بالسفح حجي تبهلاو ما اكل ناي سعسعيتن ناي بهلي ناي كستاي نتي جنبار زدامق نجر راح يكون نسرح اتي 8 مئتاوي بوليتيكا يزمر يودب ينكح يمهر يسخل يقبر نيرو حجي نزيتات كغبرون كالو ابتي حزبي زغبرو متأبري ويكا نتأمرو متحاز نجرات كالو يماجن حسبو السوغا ناي سنبت صريت ناي غزاوتو له اب قطرن زلو دما سنبت متكال فلسفات الله حجي اتي حزبي انتي يقبرالو تي سرعه افتوشتا عاد ايفلطوني اتن زغبرن ززن زبلا بمولاتن دما قدوسات ينلو نده حزبي وينت من سينه تقلع اتي ولادسي ناي سعسعيتا لو يكا ناي باهللو ناي كمزلو باهلن كلو عدخا تباهيليو مرق يدفع سلازي بخمس من قد تساوى مسرات كله نجزع رسو ساوى مسرتون كله أبرخم دربدا مسريتهم أتقدم أي زوريا زبحر مالتي أتمنى إسي تجحيتي بعلو خير مخنياتو زفول طومن مست سلازي بور أسيت من قصدي بسلازع قال سبات قال مسود بات قال ركب مستحيز نورم قال من أنت زي كوينهم كهاد مفتينهم بمولو من إسي قد تمرتز ودا زي وداني خير سلازي أبا أتجمرتا تا مايند ووش مالتي أبا أني تا تعليم تحزي كولت البوليتيكا وتمرتخا أبساوا خاب كنا ما يزوريات حيزم بس يلو مليم إتوم زمورو زنوبروخا كادرتاتي دوزو حسن كلانيو سو أتمنى إساي كاب 9 4 كاب 9 جملت الله بترب إتا غوسغاسن زي لما دمن إساي ويكا أبو مرو زي ملاي سو أبتيس عن شو مونتن تزغبرو قينات مس ويانا دما بعاديو أغدي مقدمة قينات مجمارون بفلاي نايتيس عزلورو تغارلتي قادرتات تماهيرو ب أبسلياتات أتيم حيش قدمة قيناتات أبسليات أتو ديرو بسليات أتو زلالي بفولنتمو غيدو أنا كخون خالي بلوم يفرم يعطو سحجي زبازة حمان إساي بقرنو تسترخبين بقرنو تسترخبين كله تمستيرا وصيحات تقتلت دي تمسار دي تمشواي دي الزو كله أبتقرنو تقولو زروخبين تيسعال شو مدن تقنتات مسمات أشعو نفس فتوات ماتي إذا نفس فتوات إذا ما كان بوت نفسه خملت تي من إساي قاليو ما ساسا مستوى حالف تجميرو يحلفون عروق تخيب جميرو
ከምዚ እናበለ ክሳብ 2003 ድማኒ ኣብቲ ውሽጢ ሰራዊት ትምህርትና ፖለቲካ ኩሉ ነገራት ኣሎ ሶ እንታይ ዝርኢ ነይረ ኣነ ሽዑ ንድሕሪልኩምኒ እቲ መንእሰይ ነብሱ ምፍታው መፂ ገሊኡ እቲ ንፁር ሃገር ክኾን ከሎ እቲ ኣብ ድፋዕ ምኻድ ንገዛእ ርእሱ ከም መቕፅዓት ይውሰድ ነይሩ ንኣብነት ኣባላት ናይ ሃይማኖት ድሕር ኮይኖም ንክቆፅዖም ኣብ ድፋዕ እዮም ዝረድዎ ሕጂ ኣብቲ መንጎ መንእሰይ እንታይ መፂኡ ከምዚ እቲ ሃገራውነት ዝበሃል ነገር እናጠፍአ መፂ ቪዥንለስ እንዳኾነ መፂ እቲ መንእሰይ ኣብቲ ቀዳማይ ካልኣይ ሳልሳይ ወራር ምስ ፈረሰት ግንባራት ተዳኣሪና እቲ መንእሰይ ቪዥንለስ ክኾን ጀሚሩ ሕቶታት ኣብ ውሽጡ ክሓድር ጀሚሩ ናይ ጉጅለ 15 ምእሳር ሕቶታት ክፈጥረሉ ጀሚሩ ንዝሓተተ ሰብ ድማ ቁርብ ስጉምትታቱን ናይ ሙሳድ ነገራቱን ክረአ ጀሚሩ ኣትርር ኣቢሉ ዝሓተተ ሰብ ገለ ኣብ ማእሰርትታቱን ከእትዎ ጀሚሮም ሕጂ ይዝከረኒ ሓደ ግዜ ኣብ 97 ትመልሰኩም ሓደ ተጋዳላይ ምስ ሓደ ኣገልግሎት ተባሂሶ ዝዝክሮም የፅጉ ገይረ ድሓር ምስ ተበኣሱ እቲ ኣገልግሎት ቀፂዖሞ ነቲ ተጋዳላይ ኣይቀፅዕዎን ከመይ ጌርኩም ነቲ ተጋዳላይ ኣይቀፅዓኩምን ነቲ ኣገልግሎት ትቆፅዕዎ ናይ ውልቅ በኣሱ ዝኾኑ ክልቲኦም ክቁፅዑ ዝግቦም ኢላ ሓቲተ ሽዑ ኣነ ድሓር ኣኼባ ተገይሩ ብሓይሊ ከምዚ ዓይነት ሕቶ ልዕል ኣሎ ረዳ ኣዝጊ ምብሉ ብርሃን ዝበሃል ሽሟላ ክተቆሶ ናይ ዓይኒ ፀገም ነይሮ ዝከረን ተጋዳላይ ኣማ ንዓኹምን ንተጋዳላይ ዘለና ተሓዛ በበይኑ ንፁር ጌርኩም ክትፈልጡ ኢልና ሽዑ ስለዚ እቲ መንእሰይ ብክልተ ነገር እዩ ተፀቂጡ እቲ ሓደ ብምፍርራሒብ እቲ ሓደ ከዓኒ ብማስኬራ ብይመስል ጎስጓስ ነታ ሃገር ትብልሲ ተጠቂሞሙላ እያ ኣብ ቅድሜኻ ፀላእ ኣሎ ስለዚ ሃገርካ ትውረር ኣላ ሕጂ ሪዝነብል ከም ዝኸውን ነቲ ስርዓት ንክድግፍሲ ሪዝን ሂቦሞ እዮም ምክንያት ኣለዎ እቲ መንእሰይ ሕጂ ዋላ ተኳሕኳሕካዮ ዋላ ተደፋእካዮ ዋላ ሓቂ እንተረኣኻዮ ኣብ ዓይኑ እናረኣየ ክሰብ ክቅተል ብዓይኑ እናረኣየ ሰብ ክጭፍለቕ ብዓይኑ እናረኣየ ተኣሲሩ ክቅጥቀጥ ኢሉ ክቁረፅ እናረኣየ ምስቲ ስርዓት እዩ ሪዝን ስለዞ እታ ሪዝን ከኣነ ኣብ ቅድሜኻ ፀላእ ኣለ ኣብ ቅድሜኻ ኢትዮጵያ ክወረካ መፂ እዚኣ እታ ሪዝን ስለዚ ሓንቲ ቀዳምነት እንታይ ኮይኑ እዩ ነዚ ስርዓት ዘየናኣንቆ እንዳተጨነቐ ኢልኩም ኣብ ውሽጡ ዝሰረፀት ነገር ኣላ ሃገርካ ትውረር ኣላ ትብል ኣሚን እዩ እቲ መንእሰይ ካብ ኤርትራ ምስ ወፀውን ኣብዚ ዝቕፅለሉ እታ ቀንዲ ምክንያት እንታይ ተይልና ኣነ ምስክር ስለዝኾንኩ ሃገርካ ትውረር ኣላ ምክንያቱ እቲ ኩናት ክጅመር እንከሎ ዝኾነ ይኹን ጭብጢ የለ ኣነ ደብዳቤ ፅሒፈሉ ቴሌግራም ሰዲደሉ ድሓር በዓል ምሩድ ከምዚ ኮይኑ ኩሉ ላዕሊ ላዕሊ እዩ ዘረባ ጭብጢ ግን ዝኾነ ይኹን ነገር ከምዚ ገይሮም ዝብል ነገር ዋላ ብቴሌቪዥናት ዘምፅዎ ዋላ ሓቶም 6 ኩናት ተቐቲሎም ዝብሉ እውን ንገዛእ ርእሱ እቶም ስድራ ይሕክምሉ ባዕሎም እዮም ኣጥፊኦሞም ኢሎም ክበኺዩ ስለዝሰምዐት ህዝቢ እቲኦም ድዮም ጀሚሮም እቲኦም ኣይፈልጥን እዩ ስለዚ ጭብጢ ስለዘይብሉ በታ ድበልዎ ትውረራ ሃገርካ ባይ ትፈልጥ ሓንቲ ቀዳሚት ንዓይ ዝረኣየኒ እዚኣ ነገር እዚኣ ነቲ መንእሰይ ነቲ ፀቂጥዎ ዘሎ ስርዓት ነቲ ዘጨንቆ ዘሎ ስርዓት ንኸይኣለ ሒዝዎ ኣሎ ስለዚ ነዚ ከተንቆሖ ኣይደኖ ብምንታይ መስርሒ ዝልዕል ዓቕሚ ይኸውን ናተይ ማለት እዩ ክገልፆ ይክእልኒ እታ ካልአይቲ ድማ ኣብ ዲያስፖራ ወፂ ወይ ኣብ ሱዳን ወፂ ከዓ እታ ተጠቆሙና ሜላ ነቲ መንእሰይ ንምትሓዝ ከዓ እንታይ እንድሕር ኢልኩም ሃገር ናይ ኩሉ እያ በርክብ ሱዳን ተናኸፉሉ ስለ ዝነበሩ ንዓይ መፅው ሓቶምን ስለ ዝነበሩ ከም መንእሰይ ስለ ዝኾንኩ እታ ዘብዋ ጎስጓስ እንታይ እያ ሃገር ናይ ኩሉ እያ ዋላ ኢሳያስ ኣፈወርቂ ዋላ እቶም ዓበይቲ ሓለፍቲ ክሓድዋ ንስኻ ግን ሃገር ክትክሕድ የብልካ ምስ ስርዓት ክትበኣስ ትኽእል ኢኻ ምስ ሃገር ግን ኣይትበኣስ እዚኣ እታ ጎስጓስ ስለዚ እዚኣ ጎስጓስ እዚኣ ድማ ነዊሕ ሰሪሖሙና ዋላ ኣብ ዲያስፖራ ትሰርሓላ በዛ መንገዲ እዚኣ ድማ እቲ መንእሰይ ስቲል ሃገር ኣሕሊፍካ ኣይትወሃበን እያ እዩ ሕጂ እቲ መንእሰይ እተን ውድባት እቲ መንግስቲ እተን ውድባት ከፀልም ዘይገበሮ ዘይፈሓሮ ግብራውን ኣፍኣውን ነገር ከዓ የለን ካብቲ ግብራዊ ነገር እንታይ እንተደኣ ኢልና ሓደ እቲ ናይ ኣብ ውሽጢ ኤርትራ ተገብረ ድሕሪ ኩናት ዝተገብረ ነገር ወያነ ዝገበርዎ ነገራት ካልኣይ ከዓኒ ኣብዚ ዲያስፖራ ዝግበር ኣኼባታት ከመይ ገይሮም
دراغ ستوديوم قال ندوا فركا أبدي كم تقاوم تخينهم نتوم هكذا جبرون زي جبرون تقاومي أنا تلاقي فتحهم جبرة ابني سبيتي مس بعدين نيقول ندق نتصرف زي تصرف ويكا بس كلا زي تصرف تعالى سيعمل لي حسبني يعني بانديرا من قطعة أتي نده هاجرسي زدونو سبات أوافيو أتي من إسي نتن متبعت كتسيين كأزقا صبيهم صرف لنا أنا صبيهم صرف لنا حجي إذا من إسي نزقولو ماسكيراتات ويكا أنا أمسولوتات سفكات ويكا ناي بوليتيكا تايزبها أمي كأبو مرو نو أزي تحكي أنا أكتب له خلها أنا أمنت متك زوجتي أنا إردا أزكي أنا أتقام يدلو قبلهم كله لكن مو مخايم نو علو هاجراوين كم زود بقولوا سلازم زود بلوز اللهم كم يكون نحن على تاونا يكون تتقام إنه بحق خمسين الكا تردهم كلها أمتيو قال فيديو مسؤول كاناي على سئ دبل بس على إير ترى في نجرم سلازي توش تعد زلون أبياس بران زلو كله تقاوم تتحيز زلو بحصن ناي تسرعات بزعبة ودبات زرقه زد قامولو ميلاي بسال سايكالي من مقطع ويكا مكففال نايزم ودبات الجين تايم زبلو أبصر وتكلم تايم نايرو اليوم على ثانية كاتير إيرترا متيم خفافلوا صدقهم يوم حتى نيوري بزعبة ستفتال حجي اتي نايتن ودبات عادة زي مخان إذا أنا تمن إسي نابي يخيد تلو تعاج نابي قلت يخيد برابع كورابشن زر نبرة كورابشن عبزنا من إسيات انكساسات بفلا بزي زنبرة انت رايلا اتي زر نبرة كورابشن دما تمن إسي كاب زي تفوتو سيد ملأخ تفوتو سيدان حيش إلو بوزو حساب حجي اتي نعايز الرأيني إذن كساسات ويك هجرة ودبات زبالة أميديا حدا خونا أنا هم حدا مفتحي ولا زي برايفت ميديا زلو سب برايفت ميديا نتاي نايتن ودبات كن ميديا كن حدا خوينو حدا سب أميديا واتيو بزعبا هجر إرترا حما أزربا زاربون كونترار ناتو تلك ناتو نايتسب نجرون كهرمو يقبلني هيك دفع يكون كهرمو زقبو نتسب بزعبا علي تنتزارب تخينو بزعبا ممكن نايرتنا زارب تخينو بزعبا حما نايبان نيرا زارب تخينو بزعبا نايرتنا تاريخ ما زارب تخينو إزو كله هيك دفع يكون من كهرمو زقبو إذن هاجراوين ودباتين دويل من كهرمو زقبل حج إتي من مسسال كم زكوا كوانتيتي يزوم سلازلو توم من إسياتي كم ستنهاجراوين ودبات مساعتهم من مسسال لا يقولوا ما لهم سلوكهم كل تزلوا بس نقول النجارات والحنت نجار قبل كلنا فرحني متى تبعني متى هكذا لانجا متى خو حجي نحنا تنهاجراوين ودبات تقلال تحكي عميدي حد وخينا نتسقنا في جنحة نتزبها الكبلة ولا تصير بوزيتيف نجار نطلعون بوزيتيف زلوا نجارون كجلسة لبنا يتهزبي ميبد اتميدا لبنا يتهزبي زن قاقش طرف كجبرها اني زي كم نتي زلو زي مقبال ودبات هاجراوين ودباتن أفدقتها كخفت خلي مهنياتو تسب لا ترد خيط سلاسل تزي كوين وقت أميري حادة تزي متسيخا زاز متسيو كاتور زي ودبي مالتي زاز متسي هقلب زلا أخوز بلا مبالاشو متسيخا بالاشو الكام مخنياتو حجي نحنا نصور حزر لناس دولو بدولو كتحاربو عمد ليك حوغا حاتقتل سلازم احنا امرنا يتسب نقيحو نتسرعت بعلو حرم سخاخا مسكونكا كتلبو سخاوش تعدي تلفزيون له نزخ تقبر قل نسخا اتناتكا ميديا اتنايقوس قواس ناتكا تي آريا بسوخ تتصريح تخلاتك حجة انا خابت زروح مالتي ولا كونفرونت زغورم فيتني فيتا ولا تقدر فخونو دقزاو تخايم ازمات كام ولا حندي اتزبلو خا ነገር ጸለመ ጥራይ ሓምሳው ጽልካ እታ ጸለመ ኸኣኒ እታ ቪድዮ ምጽልካ እቲ ዘምጽኦ ዘለዎ ሰብ ከዓ ናትካ ይኮነ ዘይፍለጥ በይን መጺ ፍተ ምውድባት ኣቲፍ ተንቅሳኣስ ኣትዩ ከመይ ኢልካ ኢኻ ስኻ ከምዚ ኢልካ ትዛረብ ኣባል ናይ ክሰይ ውድብ ከለኻ ናይ ዲሞክራሲ ኤርትራዊ ከለኻ ትብሎ እሶም ናይ ፈልጥዎን እዮም
ሕጂ እቲ ኣስማት ናይ ውድባት እናተቆሱ ወይ ከዓ ከም ተቃወምቲ ኮይኖም ኣብ ሚድያታት ወፂኦም ነቲ ልቢ ህዝቢ ናብ ደንበ ተቃውምቲ ከይመፅእ ዝዓግቱ ዘበሉ ኩላቶም ናይ ሚድያ ኣገልገልቲ ወይ ከዓ ድም ክንብሎም ወይ ከዓ ንዓኣቶም ዋላ እውን ብኣካል ረኺብካ እውን ዝግባእ ዘረባ ተዛሪብካ ከምዚ ዓይነት ጎስጓስ ክደፍኦ ታቢም እተን ውድባት ሓቢረን ናይ ሓባር ዝኾነ ሜድያ ገይረን ንዓኣቶም ካርማ ነቲ ህዝቢ ድማ ናብኣተን ከምፅኦ ዋላ ነቶም ምስኦም ዘለውን ናባኻ ገፅካ ከምፅኦምን እዚ ቃልሲ እዚ የድሊ እዩ ዝብል እምነት ኣለኒ ምክንያቱ ብፀለመ ናይተን ውድባት እቲ መንእሰይ እቲ ልቡ ዓቢጡ ስለ ዘሎ ሕጂ ኣብ ኮንፊዥን ኣትዩ ዝበዝሐ ሰብ ተሪኢኹም ሕጂ ናይ ውልቁ ጉዳይ ዝገብር ዘሎ ሰብ በዚሑ ካብቶም መንእሰያት ፌድ ኣብ ኮይኖም ምክንያቱ ነቲ ሓቂ ኣብ ኣእምሮኦም ክሃርሞ ዝኽእል ወይ ከዓኒ ቻሌንጅ ክገብሮ ዝኽእል ሓደ ሜድያ ሓያል ሜድያ ስለ ዘድሊ ምክንያቱ እተን ናብ ኤርትራ ዝኣትዋ ዝበሃላ ሜድያ ንሳተን እንተን ቀንዲ ነቲ መንእሰይ ክሳይ ዝገብሮ ዘለዋ ምክንያቱ ካብቲ ዝረኸብናዮ ጭብትታት ኣብ ናይ ይኣክል እዋን ክሳብ ኣብ ናይ ከብዲ ከልቢ ይኣክል ዝፀሓፍ ነይሩ ኢሎም ኣብቲ ቆርቦቱ ኣብ መናዳ ድሓር ነቲ መንእሰይ ሓቲትና እንታይ ዳ እዩ ሒዝዎ ምስ በና ኣቲኩም ቫይረስ ኣቲኩም ኢልና ሾ ክገልፅ ኣይደለይ ቫይረስ ኣቲኩም መርደቅና መፅኦም እዩ ዝበሃል ነይሩ ኢሉ ስለዚ ሕጂ ነዞም ሰባት ዋላ ዓበይቲ ሜድያታት ይኹኑ ነቲ ህዝቢ ካብ ሃገራዊ ውድባት ወይ ካብቲ ምንቅስቃስ ዘውፅዎ ዘበሉ ሜድያታት ጠቕሊልካ ወይ ኣደብ ክሕዝሎም ወይ ከዓ ጠቕላላ እዚኦም ሰባት እዚኣቶም ደለይቲ ፍትሒ ይኮኑ ክትብል ይግባእካ ምክንያቱ ንዓኻ ዘገደሰካ እቲ ህዝቢ እዩ እቲ ናታቶም ናይ ፖለቲካ ስነ ሓሳብ ወይ ከዓ ኤርትራውያን ስለዝኾኑስ ይግብኦም ይመሰል ኣለዎም ኢልካ ክትገድፎም ንዕኦም ናቶም መሰል ክትሕሉ 45 ሚልዮን ህዝቢ ክትኽስር ኣይኮንካን ንስኻ ብዕይ ዝረአየኒ ማለት እዩ ስለዚ እቲ ሓቂ እተን ሃገራዊ ውድባት በቲ ሜድያን ሓቂ ክብሎ ይግበአን ናይ ባዕለን ድማ ናብ ኤርትራ ውሽጢ ገፁ ዝኣቱ ሜድያ ክገብራ እውን ይግበአን እዩ ምክንያቱ እቶም ዝነበሩ ሜድያታት ኣብ ልቢ ህዝቢ ከይዶም እዮም ደገ ከፊቶም እዮም ንፀላኢ እቲ ህዝቢ ነተን ደንበ ተቃውምቲ ከይስዕብ ኣፍ ደገታት ሂቦም እዮም ኮንትሪቢዩት ከዓ ገይሮም እዮም በቲ ዘቀርቦ ተጠቂቖም ድዮም ኮነ ኢሎም ዋላ ካብ ካልእ ክበሃል ስለ ዝግበአን እዩ ወይ ፖለቲኮም ስለ ዝኾነ እዩ ዝንዖም እዩ ዝምልከት ንዓይ ዝረአየኒ ግን እዚ ሓሳብ እዚ ኣነ ለኒ ዝረአየኒ ነገራት እዚ ማለት እዩ ምክንያቱ እቲ ህዝቢ ኤርትራ ኣብ ቀረባ እዩ ዘሎ በፂሖም ይመፁ ኣለዉ እቶም በፂሖም ዝመፁ ንረኽቦም ኣለና ንሓቶም ኣለና ገሊኣቶም እንዳነብዑ ዛረቡኻ ገሊኣቶም ለመንቲ በፂሖም ይብሉኻ ዓንቶ ይትዕለኒ ዝነበረት ኣብ ኮሙሽታቶ ቆልዓ ሓቂፋ ጡም እንዳጥበቆት ክትልምን ሓንቲ ሰብ ዝፈልቃ ሰብ ረኺብያ ኢላትን ሕጂ እቲ ህዝቢ ብዓይኒ ይሪኦ ኣሎ ኩሉ ነገራት ይሪኦ ኣሎ ይዕዘብካ ኣሎ ኣብዚ ናይ ፅምዶ ተዓዚቦም ዝመፁ ሰባት እንታይ ዝኾኑ ዘሎ ንሪኦ ኣለና عشنا زغل عامة بلغة انت إذا حيزكم مفت دم بتقام زي تقطو تبالكايم كا تازو خامل سلوه سلازي حجي يتسرع قدي من ناوني حل فالو حدا جيزي انت يوخ أمسو تميديا قالع سلازو خاله اتخن قبرو قبعنا نقر مون الزارب نحنا دحار نصو قديمونا تنقالتي لؤخاتو سريلو خالة نقر كيرو وزانا إثيوبيا نقول نيرنا قديمونا قيدو نقرات فحبيلو سلازي እተን ውድባት ናይ ባዕለን ሚድያ ናብ ኤርትራ ዝኣቱ ተገይረ ነቶም ዘየድልዩ ሰባት ንህዝቢ ኤርትራ ከዓ ንዘቕስሉ ዘለው ምስቲ ልቦኑኡን ምስቲ ናቱ ክብርታትን ዘይከይድ ቃላትን ፖለቲካን ዝዛረቡ መንእሰያት ከዓ ንዓቶም ነቲ ሚድያታቶም ከይተረፈ ክፅይንኦም ጠቕላላ ሕቖም ከብቲ ምዃነ ድማ ክገልፃሉ ነቲ ህዝቢ ኤርትራ መንእሰይ ኤርትራ ተገምጢሉ ከም ዝመፅኣና ይርግፀኛ ስለዚ መፃወቲ ይገብሩና ኣሎ እሳቶም نريهم علنا أعرف تنازلوا بربوشت إيرترا حجي عمليات أوافيروا إلا كنت سلزوهم بزربا كلا سلزلوا نعاتهم من دال على يوم زهر نزلوا حجي حزب إيرترا نعوم يخمطوا عم تزفق بصمي من قد حجي حزب خزع مكان كان حسب أنا لازم زاجزاي كوفي لازم أبي أنا هذا رقم هناك فرتان سلزع عمتها وهايدا هاجراو ميديا نوش تعد زعطو أتلك إزي يلقى ده حزب إيرترا ناقلتك كم زين الساعة
برايفت لايف كيترفه نايتوم ميدياتات زلهم ناتوم كيترفه تقيسهم ابت حزب دوار زلو سلازي زو ميدياتات زياتهم وكلتنا كل ودبات اب حزب ايرترا زقال كم كوينهم زقرب زلو እቲ ህዝቢ ሕጂ ብኸመይ እዩ ኣነ እንተ ኤርትራ ኣትየ ከም ተቃዋማይ ከይንኸላዓሎ ለደይሲ ወዲ ሎ ስሕባ ውሽጢ ቤት ማእሰርቲ ኣጂብ ይሰደን ናይ ህዝቢ ኤርትራ ስለዚ ንሳቶም ወከልቲ ናይ ተቃወምቲ ከምዘይኮኑ እቲ ህዝቢ እተን ሃገራዊ ምግባት ከፍልጦም ኣለዋ እዚኦም ተቃወምቲ ኣይኮኑን ክትብል ክትኽእል ኣለካ ምክንያቱ ህዝቢ ኤርትራ ፀይንዎ ስለዚ ንሱ ንህዝቢ ኤርትራ ፀላእተይ ንዝበሎም ንስኻ ምስኦም ድሕር ወጊንካ ንስኻ ከም ተቃዋማይ ትቐርባ ኣለኻ ዲቪዛኻ ሓደ ስለዝኾነ ህዝቢ ኤርትራ ይቅበለካን እቲ ልብኻ ስኻ ኢኻ ትፈልጦ ግን ኢንፍሉዌንስ ገይሩካ ኣለዎ ንዕኻ ስለዚ ንሕና ኢንፍሉዌንሰርስ ክንከውን እተን ሃገራዊ ውድባት ባጀትካ ኣዋሂድካ ሃገራዊ ሚድያ ናብ ውሽጢ ዓዲ ዝኣቱ ጌርካ እቲ ዝበሃል ተሓቂ ኩሉ ታሪክ እናዘርዘርካ ነቶም ዘለውን ድሕሪ ኩነታት ዝተለዓሉ ሚድያታት ይኹኑ ፖለቲከኛታት እውን ንዓቶም እቲ ልክዕ ልክዖም እናሃብካ ወገን ናይቲ ህዝቢ ክትኾን ከለካ መንእሰይ ኤርትራ ካብ ዝደልዎ ዝኸፍእ የለን ንሪኦ ስለ ዘለና ኣብ ሱዳን ኣብ ኢትዮጵያ ኣብ በዓል ዩጋንዳ ዘሎ ንሪኦ ስለ ዘለና ሶም ግን እቶም ኳንቲቲ ዝኣምኑ ግን ዩጋንዳ ከዱ ካናዳ ትሪኦም ኣብ ገለ ትሪኦም ዝጥቀሙላ ነገር ከኣላ ሓንቲ ገልፂ ኣይደልን ልብሲ ከመይ ገይሮም ሕዝበሎት መንእሰይ ንሪኦም ስለ ዘለና ክገልፁ ኣይደልን ዝኽዛረቡ ኣይደልን ስለዚ ኣብ ላይፍ ስለ ዝወፅእ ስለዚ እተን ሃገራዊ ብዛዕባ ሃገር ዝሓስባ ስነ ሓሳብ ናይ ሃገር ዘለዎን እሳተን ባጀትን ኣዋሂደን እዚ ዓይነት እዚ ምስ ዝገብራ ንዓይ ዝረኣየኒ እዚ ማለት እየ በተቃዋማይ ለዚ ኣቕኒለይ ዘርቡ ታንኪዩ ወረዳ ኣዝጊ ያር ዌልካም ወላ ካብ ረዳ ኣዝጊ ከምቲ ዝበልኮ ብቐጥታ ይኹን ብተዘዋዋሪ መገዲ ምስቲ ምስኡ ዝነበረ መንእሰይ ክራኸብ ስለ ዝኽእል ከምቲ ዝበሎውን ዓዲ በፂሖም ካብ ዝመፁ ዝመፃ ገሊኦም ፈትዮም ገሊኦም ካ ከይፈተው ብተዘዋዋሪ መገዲ ክርዳእካ ዝኽእል ሓበሬታ ዝህቡ ክከታተል ስለ ዝኽእል ኣፈንፍኖት ናይቲ ኣሰራርሓ ናይቲ ስርዓት ሕጂ እቲ ማስኬራ ገይሩ እዩ ኣትይዎ ነቲ ህዝብን ነቲ መንእሰይን ክብል እንከሎ ኣምሰሉ እዩ ማለት እዩ ክሳብ ዝደልውስ ዓንደል ይሓቕፉ ይብሉ ወለድና ባህግታቱ ስለ ዝፈልጡ ነቲ ህዝቢ ክንገብር ኢና ዝኸውን እዩ ዝክንተክል ኢና እቲ ዝጀማመሮ ጉዳያት ግን ኤቨንቹዋሊ ስትራቴጂካሊ ዝተዳለውሉ ነገር ስለዘይኮነ እናጠፍአ እናተደኽየ ክሳብ ዘሎ የለን ዝብል ዝበፅሓሉ እዩ ነቲ ህዝቢ ግን ብግዚኡ ኣሚንዎ እቲ መንእሰይ ከዓ ሓውካ ሓፍትኻ ኣቦኻ ኣዴኻ ከፍ ኢሎም ምእንቲ እዚ ስለ ዝኾነ ንስኻ እውን ካብቲ 94 ካብቲ ዋርሳ ኢሎም ትሬን ክገብሮ ዝጀመሩ ግዜ ኣትሒዙ ብዘይምቁራፅ ዝዓለሙ ማለት እዩ 31 ዓመት እዩ ዝኸውን ዘሎ ክፈስስ ከም ዘለዎ ገይሮም እዮም ሓቂ ብቲ መጀመርታ እቲ ረፍዶቲ ሳዋ ዝወረደ ውግእ ናይ ባድመ ምስ ከፈትውን እንተኾነ ብረታዊ ስልጠና ዘይተዋህቦ ዋላ ንሓፂር እዋን ዘይፈልጥ እዩ ናብ ድፋዕ
ጎዩ ማለት እዩ ካልኦት ተጋደልቲ ተጋድሎ ሓድነት ኤርትራ ዝነበሩ ጀጋኑ ኣነ ዝፈልጦም መራሕቲ ውግኣት ተዋጋእቲ ተዋጊኦም ዘዋግኡ ሃገርና እናተዘምተት ዶ ዓይንና ክዕመት ኮይኑ ብርክና ኮፍ ክትብል ኮይና እያ ኢሎም ኣብቲ ድፍዓት ኣትዮም ከምቲ ልምዶም ተዋጊኦም ዝተሰውየ ዝፈልጥ ኣነ ተሪፎም ኣብኡ ሶ እቲ ማስኬራ ዝበሎ ረዳእዝጊ ሓቆ እዩ ብኣምሳልነት መፂኦሞ ማለት እዩ ክሳብ ኢንትረንችድ ዝኾኑ ካብኡ ግን ሓቀኛ ገጾም ካብቲ መንእሰይ እቲ ዘድልዮም ብውሽጢ ዘገልግል እናኮስኮሱ ንግንባር ወታደርነት ዝመርሑ እናኮስኮሱ ንፀጥታ ሃገር ተባሂሉ ንፀጥታ ሓለዋ ናይቲ ህዝቢ ምጭብጫብ ዘገልግል እናኮስኮሱ እዮም መፅኦም ሕጂ እዚኣቶም እናዓበዩ ዓብዶም ሰሪፁ ትውግእ ኩልሻ ሃገር ምክልኻል እዩ ዋላ ንሳቶም እናጥቅዑ ንሳቶም እናሰርሕዎም ከለዉ ዝብሎም እንታይ እዩ ክሳብ ኣብ ዓዲ መፅኦም ዝዋግኡና ኣይንፅበን ኢና ከምቲ ንጀብሃ ክትሓቅቕ እያ ኢሉ ኢሳያስ ኣፈወርቂ ተበጊሱስ ኣብ ናይ ናቕፋ ውግእ ነቲ ሰራዊት ከሰልፎም ከሎ ምስ ወያኔ ኮይኖም ክዋግኡና እንከለዉ ሰራዊት ምስ ሓተቶ ጀባ ከተጥቅዓና ንጹር ሓበሬታ ስለ ዘለና I appreciate it. So I open 17. Okay, thank you. Sorry to interrupt you. It's better that I check with you. I'm always good to that. Yeah. ከተጥቅዓና ምዃና ንጹር ሓበሬታ ስለ ዘለና ስቑኢልና ይንፅበን ኢና ስለዚ ናይ ምክልኻል መጥቃዕቲ ከነካይድ ኢና ዝበሎ ወሲኹ ከዓይ ብዛዕባ ናይ ወያኔ ምስታፍ ምስ ሓተቶ ኣይኮነን ምስ ወያኔ ምስ ሸይጣን ኮይንና ከነጥፋ ኢና ኢልዎ ስለዚ ሕጂ ንዓቶም ዝብሎም እንታይ እዩ ፍሉጥ እዩ ኣብ ውሽጢ ስመራ ኮይንና ኣይኮንናን ክንከላኸላ ኣብቲ ቦትኦም ኬድና ኢና ንዋግኦም ይኽብሎም ንሳቶም ከዓ ስትራቴጂካሊ ሓደ በቲ ዝኮስኮሶም ክልተ ከዓ ሚሊተሪ ዝኽረኦም ከለውን እንተተኻኢሉ ኣብ ቦታታቶም የድካ ምውጋእ እዩ ዝብል እምነት ስለ ዝሓድሩ ካብ ውግእ ናብ ውግእ ብኸምዚ ይኸዱ ግን ክመሃርዎ ዘይክእሉ ዘለው እቲ ተጋላዋጢ ፖለቲካዊ መርገፅ ናይ ኢሳያስ ኣፈወርቅን ጉጅልኡን ኩሉ ዕላምኡ ወያኔ ንምጥፋእ ክኸውን እንከሎ ምስ ኣብይ ቃል ኪዳን ኣትዩ ነዚ ኩሉ ክፍፅም ብዛዕባ ጉዳይ ኤርትራ ኖባታን ዝበፅሕዎ ስምምዕ ንዓለም ክቅርብ ዝኽእል የለን ብዘይካቲ ዩኤን ዝሓንፀፀቶ ምኻብ ምትግባሩ ዘይተቐበሉ እንተዘይኮይኑ ስለዝኾነ እንታይ ክብል ዝደሊ ዘለኹ ከመይ ገይሩ ኮስኪስዎ ነቲ መንእሰይ እሞ እቲ መንእሰይቲ ብደረጃ ብቦታ ንዓበያ ኣብ ዝኸደሉ ኣካል ናይቲ ግደፍ እናኾነ ስለ ዝዓቢ እዩቲ ካብቲ ሽግር እቲ ካሊእ ከዓ ተስፋ እናቆረፀ ኸይዱ ቪዥን ናይ ሃገር እናጠፍኦ ኸይዱ ስለዚ እቲ ዘሎሎ እቲ ክወፅን ክብተንን ዝኽኣለ ከዓ ይብተን ኣሎ እዩ ዝብል ዘሎ ረዳእዝጊ ኦባዚ صحو كابر أمو سلايك ندقم
وخلقاي طرح يكونن من مستوى رئيتوتات الناس حس لزغيد تزارب أنا تي ناي بتصلحوا نايكم عبيتي ناتنا مزانو زخونو كلمة هجون وسع بليونيري جلت أدم في هالو يترف معناته بوليتيكا استراتيجي فيها استراتيجي نتا تاين نيراتات تكون من ذات رادها دفع إلكا مثلا عندها فترة تكتي يتألف بالعالم كونينا بسببنا مالك أبانا جن I think أبزي بزحات سبات رئيسو بقوله هليو it's militarism ما وشتنا الله رب نبتا تليفون هو انت اشمو تشارج اللي قبل هذا هو اوكي او صحيح هذا تشارج انت اللابتوب كم رسمي الساعة انا استداركو سوا يسمعن استدارك راح يسمع هنا إذا يكون يدبر له الجخا خميلة حجي بطعم صبوغ دموغ هو حجي تعشو مقريال وتابزني تخون مالتي اوكي سلازي نحنا نرؤسوتي برتا وقالسي متجمري مس برتا وقالسي مدناق نخيد سريد نبرنا ريلي بوليتيكا بزي قالسي زي كتكيت كم دلك زي كونس قرص قبلكا حدا نقر عوت بهلا مزقبكا بتهواخ نريا خين خون حدا يخاف تجطرطروي مالتي ምክንያቱ ከምኡ ስለ ዝኾነ እዩ ሰባት በቢግዜኡ እንዳተናፃፀሉ ዝኸዱ እምበር ቃልሴ ትብል እንተደኣ ኮንካ ኮፍ ኢልካ ተጋማጊምካ እንዳተኣራረምካ ክትከይድ ከምኡ ተዘይርካ ኣይከውንን እዩ ማለት እዩ ኣባና ግን ከምኡ ኣይኮነን ስለዚ ደሬዝ ተመሊስካ ንድሕሪት ክንበብ ዘለዎ ወይ صنع ذلو خيني سمعنا مالتي مخنياتو نزمت ولدوس قال انتهابنا مونتاي قدرتنا كان عران خيل تخوينا مالتي بشان اختي خالق قن كريوه اللخو بشان اخناي زمان اسي انا فليز بالرأي يزلني نحن نعب خلنا زلمودنا دهرتي مفراس فدريشن كنت محل كالخاون هاي لسلاسة يموت ندول كات محل مخانكا نيب حقوقا محلا قد فكاس هاي لسلاسة ترحزم محالو هاي لسلاسة قبو اكزيابير استمرسي كتاب زو حلو زبهال تأمرات هاو نقر يقبر نسو كم بصوء مقانو عينت زقلت نيريو بفلاي اب ارتراكوا ورمسة زبالي حبرة السبس انيو خواني غيليو اب كال شانخنا يتفيا قن ولا علواي فتن ب 60 قلينا منقستنو عينبر تحبرة السب توتالي يوم الخوين يرو مالتي ناتون أنا حدا تلوان يرني الكعوسي غيري بنفسه كف سكند وني غيري هاي لسلاسي تباهيلو 73 خاب إيدو دبلوما دوس داني راتني لومي معلتي كريائي لاغوت إلي ختغير كلاس كريا ديلي مالتي وا أنا تمتو سوايون كندي دفريو ما كله فسوتهم قدم بهلت فلتو بلينا هاي لسلاسي مريت قاتت عم
مريتك هم ذلك عبيت ولدنا كون كعرينا نريهم من كزارو كان هو ስለዚህ ኣነ ገፁ ክቅየር ከሎ ክሪኤ ኢለስ ጠሚተዮ ነቲ ንጉስ ከዓ ገሪምዎ ካበይ ዝመፀ ግና ኢሉ ኮይኑ ጠሚትኒ እቲ ስእሊ ሕማቆት እዩ ድሓር ንፅባሒቱ ስእሊ ክወስድ ኢለ እንታይ ኮይኑ ወዲ ስእሊ ክወስድ ኢለ ብቲ እንዳሰኣላይ እንተኸድኩ ንሱ ተቆጢዑ ሕጂ ሴኪሪቲ ገለ ክገብሩካ እዮም ምስ በለኒ ኣጥፋእ እያ ወላታ ነጋቲቭ ናታ ዝበል ኩሉ ግዜ ነይሩ ማለት እዩ ነዚ ከምዚ ዓይነት ኩነታት ነዚ ከምዚ ዓይነት ንግስነት ነዚ ከምዚ ዓይነት ኢምፔርያል ዝመርሕ ዝነበረ እሞ ብእግዚአብሔር ዝተመርፀ እዩ ተባሂሉ ዝኾነ ይኹን ፍጡር ኣብቲ ከባቢኡ ዘለካ ብሃይለ ስላሴ ዝምሕል ዝደፈሮ መንእሰይ እዩ ካልእ ኣይኮን መንእሰይ ብፍላይ እቲ ፊደል ዝቆፀረ ክሳብ ዩኒቨርሲቲ ኣትዩ እንደገና ከዓ ንሰከንደሪ ፅልዋታት ዝገብር ነበረ ምንቅስቃስ ናይ ተምሃሮ እዚ ለካ ሰብ እዩ ከም ሰቡ ኢሉ ዝደፈሮ እቲ መንእሰይ ምዃኑ ኢሳያስን ጉጅለን ዝነበርዎን ዝፈልጥዎን ተመክሮ እዩ ማለት እዩ በዚ ናይ መንእሰይ ተራ ናይ መንእሰይ ሓይሊ ናይ መንእሰይ ምንቅስቃስ ክሳብ ክንደይ ክኸይድ ምዃኑ ዝሓለፍዎ ስለ ዝኾነ እዚ ተመክሮ እዚ ኣለዎም ማለት እዩ ፀኒሖም ለውጢ ምስ መፀ ኣብ ኢትዮጵያ እቲ ለውጢ ዘምፆ በቲ ናይቲ መንእሰይ ጉያን ላዕልን ታሕትን እዩ ግን ከዓ እቲ መንእሰይ ተወዲቡ ክሳብ መንግስቲ ምቋም ደረጃ ክበፅሕ ስለ ዘይከኣለ እቲ ዝገርም ነቲ ንጉስ ዝከላኸል ነቲ ንጉስ ዝሕሉ ዝነበረ ወታሃደር እቲ ስልጣን ሒዝዎ ማለት እዩ እዚኣ እውን ይርእይዎ ኣለዉ ስልጣን ብወታሃደር ጥራሕ ጌርካ ክትሕዝ ከም ትኽእል ፀኒሑ ደርጊ እንታይ ገይሩ ኩልኩም ዝትዝክርዎ እድገት ብህብረት ዝብል ናብ ዘመቻ እዩ ሰዲድዎ ነቲ መንእሰይ ስለምንታይ ፖለቲካ ኣብ ከተማታት ይስራሕ ኣብ ከተማ ኮይኑ ከይርብሾ መታን ሰላማዊ ሰልፊ ምግባር እዩ ዝኾነ ይኹን ነገር ከይርብሾ መታን ኢሉ ናብ ገጠራት ሰዲድዎ ማለት እዩ እዚኣ እውን ፈልጦ እዮም በዓል ኢሳያስ ኣብ ገጠራት ኮይዱ ከዓ ዘይዕጉብ ስለ ዝኾነ በቲ ወታሃደራዊ መንግስቲ ነቲ ገጠር ዘሎ ህዝቢ ዝኾነ ተቃዋማይ እንተመፃኩም ሽፍታ ኣይኮነን እንታይ ደኣ ስርዓት እዚ ዘይጥዑይ ወታሃደራዊ ስለ ዝኾነ ንዑ ዝቃወም እዩ ዝመፅእ ዘሎ ዝብል ምዃኑ እውን ብዙሕ ሓበሬታታት ኣሎ ማለት እዩ እምበኣረይ ድሕሪ ነፃነት ኤርትራ ኢሳያስን ጉጅልኡን ነቲ ተወሊዱ ዝፀንሖም መንእሰይ ዘይኮነስ ነቲ ኣብ ማህፀን ኣድዩ ዘሎ ሕፃን ከይተረፈ እውን ብዓይኒ ጥርጣሬ እዮም ዝርእይዎ ማለት እዩ ነዚ መንእሰይ እዚ በናይ ትቦ ገይሩ ክሓልፍ ኣለዎ እዮም መጀመርያ ዝመሃዙ ረዳእ ዝጊ ዓንተወይ ይዛረብ ነይሩ ምናልባት ይዝክሮ ኸውን ክሳብቲ ብዕሊ ናይ ሳዋ እንታይሹም ዝግበር ማእቶት ተባሂሉ ዊኬንድ መንእሰያት ብሓደ ኮይኖም ሻሂ ከይሰትዩ ከይዘራረቡ ማሕበራዊ ዕላል ፖለቲካዊ ገለመለይ ሓበሬታ ከይለዋወጡ መታን ደኺሞም ክድቅሱ ውፅኢቱ ዘይረኣናዮ ማእቶት ተባሂሉ ይወፍሩ ነይሮም ክሳብቲ ናይ ሳዋ ፕሮጀክት ዝመፅእ ማለት እዩ እዚ ቀንዲ ነቲ መንእሰይ ከመይ ጌርካ ትቆፃፀሮ እዩ ማለት እዩ ድሕሩ እቲ ፕላን እንታይ እዩ ገና መብዛሕትኡ ኣብ ቲንኤጀር ዕድምኡ እንከሎ ካብታ ስድራ ቤቱ ኣሕዲጎም ብዝገበሩ ገይሮም ብሳዋ ሓሊፎም ኣብ ሳዋ ምስ ኣሕለፍዎ ሽዑ እንታይ እዮም ዝገብሩ ኢንዶክትሪኔሽን ኣሎ ትምህርቲ ዝምህርዎ ኣሎ ዋርሳይ ከምቲ ተባሃለ ስቕኢሉ ሽም ዝወፀ ኣይኮነን ናባኻ እዩ ኩሉ ማለት እዩ ዋርሳይ ስኻ ኢኻ ትወርስ ዝብል እቲ ዘረባ ስለዚ
እተን ቤት ትምህርታትካ ኣፅብብ ኣቢሎም ኣነ ሲ ምናልባት መምህር ትዝክር ኢኻ ግራጅዌት ምስ ገበርካ ካብቲ ቲኣይሲ ናይ ሻሙናይ መርመራ ትእርም ይእርም ይእርሙ እዮም ቶም ዝወድኡ ትምህርቲ ክትእርም ከለካ እቲ ተምሃራይ ኩሉ ይኮነ ዝተርፍ ብዓቐን ናይቲ ዘለካ ቤት ትምህርቲ እዩ ዝሕለፍ ገለገለ 99.9 ኣምፅኡ ሪዛልት ዝበሃል ኣሎ ሓደ ታሊ ሲስተም ዝበሃል ክትፈልዮ ስለ ዝደለካ ዝደልዮ ቁፅሪ ስለ ተምፅእ ነቶም ሕልፍ ዝበሉ ሰማይ ዝሰቅል ነቶም ካብኡ ታሕቲ ዘለዉ ከዓ ወዲቆም ዘብል እዩ ዝመፅእ ማለት እዩ ስለዚ ብዘ ሴም ፕሮሲጀር ሕጂ እውን እተን ዝመሃሩለን ቤት ትምህርታተን ትካላት ኣንእስ ኣቢሎም ንዓን ክንደይ የድልዮም ይፈልጥዮም እየ እቲ ዝተረፈኻ ከም ዘለዎ ካብታ ሰዋ ኣብ ወተሃደር ወዳዝ ወተሃደር ምን ወተሃደር ማለት ብሓንጎሉ ዘይኮነስ ብሓንጎልቶም ዝእዝዝዎ ጥራሕ ዝሰርሕ ኣካል ማለት ካብኡ እንድሓር በቃ ኣገልጋሊ ጥራሕ ይኮነ ቶታሊ ንህዝቢ ይኹን ንሃገር ክረብሕ ዘይክእል እምኒ ምፍንቃልን ገልጠምጠምን ጥራሕ ይዘውፍሮ ማለት ድሓር ኩሉ ግዜ ናብ ውግእ እዩ ስለዚ እዚ መንእሰይ እዚ ብንግህኡ ካብ ስድርኡ ነፂሉ እታ ስድራ ቤት እውን ንርእሳ ብውሕዱ ሰለስተ ፋንክሽን ኣለዋ ደቃ ተፍሪ ኢኮኖሚ ተፍሪ እታ ስድራ ቤት እያ ተመልከቱ ዓድና ረይዎ ስድራ ቤት ኩሎም ብሕልፍቶም ኣብ ገጠር ዝነብሩ ኣብ መሓሳት ዝውዕል ኣብ መራኹት ዝውዕል ኣብ በጊዕ ዝውዕል ኣብ በጣል ዝውዕል ምሸትካ ትራኸብ ውፅኢት ናይዚ ናይ ፀባዶ ናይ ጠስምዶ ተረኺቡ ንዕዳጋ ንሱ እቲ ፕሮዳክሽን ናይ ሕርሻኦም ናቶም ንሱ ፕሮዳክሽን ዘሎ ኣብዚ ሎሚ ናይ ኤርትራ ግን ከምኡ ንክገብሩ ከመን ከልኪልዎም እቲ ካብ ኢድካ ናብ ኣፍካ ዝግበር ነገር እውን ከልኪልዎም ማለት ስለዚ ነዚ መንእሰይ እዚ ሓደ ነፂልዎ ካብ ስድራ ቤቱ ኢንፋክት ኣብ ሓደ ግዜ ኣብ ቅድሚ ወለዱ ወይ ኣብ ቅድሚ ወለዳ እንድሕር ሃሪሞም ንሓደ መንእሰይ ዋይ ወደይ ዋይ ጓለይ ኢልካ ክትሆና እንታይ እተወካ እዩ ዝበሃል ሳይኮሎጂካል ኣብቲ መንእሰይ ዝወርሽዑ ኦ ማይ ጎድ ኣይ ኣም ኦን ማይ ኦን ከም ዝብል እዮም ዝገብርዎ ማለት ስለዚ እቲ ነዚ መንእሰይ እዚ ኣነ ብዝመስለኒ ክወፅእ ከሎ እውን ተማኺሩ ገለ ነገር ንግበር ኢሉ ኣይኮነን እንታይ ደኣ ርእዋ መሬት ፀቢባ ማለት እዩ ወል እቲ መንግስታት ተንፈልጦ እዩ እቲ ሓድሽ መንግስቲ ዝመፃና እውን እዚ ኩሎም ሓደ ይባህርዮም ስለዚ ንግደፈሎም ተዓዲሉ ክወፅእ ከሎ ብጅምላ ኣይኮነን ተተሓቢኡ ወፅኡ እንዳ ሻይኽ ሰቲ ውዒሎም ኣብ ሰመራሂ ናበይ ኢኻ ንበፅሕ ስኻ ከንኸረን ተባሂሉ ድሕሪ 3 መዓልቲ ኣብ ዶብ ዝራኸብሉ ኩነታት እውን ነይሩ እዩ ከይተኣማመኑ ማለት እዩ ድሕሩ ስቶሪ መንእሰይ ዘጋጠሞ ድሓር ኣብ ስደት ዘጋጠሞ ፈፂሙ ዘይተሓስበ ነገር ኩልናቶም ብሱዳን ዝመፃና ንብል ዝኾነ ይኹን ሰብ ዘይሓስቦ እዚ ዓበየ ምድሪ በዳ ኣብ ዓለም ዘሎ ሰሃራ ደዘርቲ ንዕኦም ዝሰግር እዩ ገይሩ ኣብ ፕሮሰስ እንታይ ይርከብ ተኩሉ ፕሬሸር ክፍጠረሉ ዝኽእል ኣብቲ መንእሰይ ብዙሕ እዩ ባሕሪ ክሰግር ከሎ ዘጋጥሞ ነገር ብዙሕ ነገር ስለዚ እዚ ስርዓት እዚ ድሕሪኡ ኸ እንታይ እዩ ኣነ ዝብሎ ኣለኒ ኣንበጣ ቀደም መፅእ ከሎሲ ራዛ ዝበሃል ኣሎ ኣንበጣ እንዳበልዐ ዝነብር ኣንበጣ ኣብ ዝኸዶ ዝኸይድ ማለት እዩ እዚ ጉጅለ እዚ ከዓ ምዝ ዝስደድ ዝነበረ መንእሰይ እንዳተሰደደ ሓዋላ ዝስደድ ድዩ ገለ እንዳተኸታተሎ እዩ ክመፅእ ፀኒሑ ክሳብታ ፋይናል ዝዓልፍ ኣብኣ ኸ እንታይ ኢልዎ እታ ሕማም ረይዋ ንመንካዕ ክቐትሎም ከሎ ወይ ንየምን ክቐትሎም ከሎ ተጋጊየ በል ኣይተጋግኹን ዝበለ መቕታል እዩ ካብኣ ተመሓይሻ እንታይ እያ ትኸውን ተጣዒሰ በል እያ ማለት እዩ እዛ ናይ ተጣዒሰት ትብል ደድሕሪኡ እንዳኸደ ዘምፃሉ ዘሎ ባዕልኻ ዝገበርካዮ ነገር እዩ ዝመስከርካዮ ነገር እንሃለ ኣነ ይደፋእኩኻን ኣይሰጎብኩኻን ስለዚ ኢትስ ኦን ዘጋጠመካ ናትካ ሽግር እዩ ኣነ ዕፁብ እየ ከም ጲላጦስ እዩ ዘስምዕ ማለት ስለዚ እዚ ኩሉ ፕሬሸር ከም ዘሎ ፍሉጥ እዩ
እዚ መንእሰይ ዝተሽግር ከም ዘለዎ ፍሉጥ እዩ ማለት እዩ ኣብቲ ዘዝኸደሉ ከም ታሽሙ እውን ኣነ ንኣብነት ኣብ ኢትዮጵያ ነይረ ብዙሕ መቆያቆ ነይሩና መንእሰያት ክውደብሎም ዝብልን ኖኖ እዚኦም ህግደፍ እዮም ዝብሉን ብዙሕ ነገራት ይዝረብ ነይሩ ሽዑ ዋዕ እሞ ህግደፍ ዘይተንከፎ መንእሰይ መቸም ኣይንረከብን ኢና ጥራሕ ክነረዶ እዩ ዘለና እምበር ዝተባህለሉ ግዜታት እውን ከም ክትዕ ይዝከር እዩ ማለት እዩ ስለዚ እዚ መንእሰይ ሓቂ ሓይሽ ብድብድቡ ኣጠቃሊልና ንሪኦ ከለና ብጣዕሚ ሕማቕ እዩ ኣጋጢሙ ፈፂሙ ተመሊስካ ክትሪኦ ከለካ ዘሕለፎ ፀገም እንተሪኢኻዮ ምስ ግደፈት ዘሎ ፊዚካል ሳይኮሎጂካል ዝኾነ ዘይኮነስ ድንቁርና እውን ብድንቁርና ክብላዕ ኢሉ እዩ ከይዱ ማለት እዩ ስለዚ እቲ መንእሰይ ዘለዎ ሽግርቲ ቀንዲ ምንጪ ናይ ዝኩሉ ፀገምቲ ስርዓት ምዃኑ ግን ከዓ ትበፅሕዎ ዘሎ እቲ መንእሰይ እዚ ማለት ካብዚ መንእሰይ ድሓን ክኣሊ ዝኽእል ብካልእ ኣገባብ ዝመፀ ናይ ትምህርቲ ብቕዓት ዘለዎ ክቕበል ቁሩብ ዝኾነ የለን ማለት ኣይኮነን ክርከብ ይከኣል እዩ ግን ኣብ ባህልና ፖለቲካና ኩሉ ግዜ እቲ ቀልጢፉ ዝዛረብ እዩ ኩሉ ነገር ዝገብር ድሓር ኣብ ክንዲ ኖኖ ናይ ፋሎን ንስኻስ ኣይትኸውንን ካ ክንባል ኣጆኻ ኢልና ንኸይድ ድሓር ክፅይቕ ከሎ ንሕና ክንበክን እሱ እንተፀይቐ ነረባረብ ማለት እዩ ስለዚ ነዚ መንእሰይ ሕጂ ክንብሎ ዝብሎ ኣነ እንታይ እዩ ክንብሎ ዘለና ዝብሎ ሓደ ሃገራዊ ሓላፍነት ተሸኪሙ ዝነበረ ቀዳማይ ወለዶ ዘለዎ ዝርከቡ ኣስተምህሮ ተመክሮ ቁኑዕ ዝኾነ ክህብ ክፍትን እቲ መንእሰይ እውን ክቕበል እሞ ግን ከዓ ኣጆኻ መንእሰይ ጥራሕ ዘይኮነስ ብኸመይ መልክዕ ክሰርሖ ዘለዎ መንእሰይ ከይተወደብካ ዝስራሕ ነገር ኣብ ዓለም የለን ካምፓኒ እውን ካምፓኒ ተወዲባ እያ ትሰርሕ ዝዓፃቱ ፍሉጥ ደሞዙ ፍሉጥ ኩሉ ነገር ኣብ ፖለቲካ ከዓ ተወዲብካ ኢኻ ትሰርሕ ከይተወደብካ ብሆይ ሆይ ነብስካ መወፅዒ እንተዘይኮነ ክኾን ኣይኽእል ስለዚ ምስጢር ናይዚ ጉዳይ እዚ ውዱብ ዝኾነ ዕላምኡ ዘነፀረ ስርሑ ከምዛ መኣዲ ንበልዓ በብሓደ ኩላሶ ንበልዓ መኸብድና ንመልኣ ብከምኡ ገባብ ክሰርሓሉ ዝኽእል ኩነታት ተፈጢሩ ክኸይድ ከም ዘለዎ ምናልባት ተተኻኢሉ ሰባት እውን ነዚ ጉዳይ እዚ ሪስፖንሲቢሊቲ ወሲዶም ሰሚናራት በብግዚኡ ዝተኻፈለ ይካፈል ሰሚናራት እንዳገበርካ እንዳነቃቅሕካ ሓሳብካ እንዳሃብካ ወላ ጉጉይ ሓበሬታ ምሃብ ንሱ እውን ክመሃር ይኽእል እዩ ኖ ትብላ ዘለካ ይተወፅእ ናይ ከምዚ ኢላ ቅንዕቲ እውን ክበሃል ይከኣል ኣልመሂም እቲ ናብኡ ገፅካ ተበጊስካ ምኻድ ኣድላይ ይኽእል እየ ኣነ ገሌኹም ኢትኩም ክሳብ ሓፍተብሉ እየ ነዊሕ ተዛሪበ ኣለኹ ይቕረታ ውዲ ኣለኹ ታንኪዩ መምህር ታንኪዩ ባዝጊ ጽቡቕኻ ተዛሪብካ ሓደ ነገር ኣዘኪርካኒ ናይ እቲ ስዩመ እግዚኣብሔር ክሳዕ ክንደይ ሓይሊ ከም ዝነበሮ ኣብቲ ልዕሊ እቲ ህዝቢ እውን ከም ኣምልኾት ዝረአ ዝነበረ ዝበልካዮ ነቲ ህዝቢ ዝተራእዮ እቲ ተምሃሮ መሬት ላራሽ መሬት ንሓራሲኡ ኢሎም ዝተላዕልሉ ግዜ እሞ ከዓ ሰራሕተኛታት እቶም መሬቶም ዝተሓድጉ ህዝቢ መፂኦም ከቢድ ንዓዲ ስለ ዝገበሮ እቲ ወታደር ተላዒሉ ዝተወደበ ከም ዝበልካዮ ዝተወደበ ህዝባዊ ናዕቢ ስለ ዘይነበረ ናብ ስልጣን ምስራሕ ክድይብ ኣይከኣለን ስለዚ እቲ ዝተወደበ ወታደር እዩ ነይሩ ወታደር መፂ ሒዞ ነቲ መሬት ላራሹ ዝብል ተቐቢሉ መሬት ንሓራሲ ኢሉ
نتي نايت سرعات بيروقراط أكيبو بزتفعلو جيزي درفة مستزمرة مزمور نيرو سرعان هاي ذكرني ለካስ እነሱም እንደኛው ሰው ነበሩ ዝብል ደሪፎም ባይንቀባረሩ አልጋ ላይ ባይተኙ ለካስ እነሱም እንደኛው ሰው ነበሩ ኢሎም ደሪፎም ክሳዕ ክንድዚ እቲ ፍልለይ ኣብ መንጎ እቲ ህዝብን ኣብ መንጎቶ ኣምላኽ ዝለኣኾን ደቀ መዛሙርቱን ፍልልይ ነዮም ማለት እዩ ስለዚ እዚ መንእሰይ እዙን እቶም ሚራክል ሰሪሕና ሃገር ኣንፂናልካ ዝበልዎ በቲ ማስኬራ ተሸፊኖም ኣብዚ ደረጃ ዝበፂሖሞ ማለት እዩ ሕጂ እቲ ማስኬራ ተቐሊዑ ለካስ እዚኣቶምስ እዚኦም ነይሮም ለካስ ግብሮም እዚ እዩ ኢሉ ክለዓል እቲ ተልእኾና ከለልዮም ክሳዕ ሕጂ ከዓ ስለ ዘለለዮም እሞ ስለ ዝኸፍኦ ኣብ ውሽጢ ኮይኑ ከዓ ክብሎ ዝኽእል ቀዳድ ስለ ዘይብሉ እዩ ኣብ ምብትታን ኣትዩ ዘሎ ስለ ዝኾነ እቲ ወለዶ እናተበታተነ እንድሕር ከይዱ እቲ ሃገር ኣይክትህሉን እያ እቲ ሃገሩ ታኽውንናን ከመሓድራን ዝግብኦ ሃገሩ ኣይክትህሉን እያ ስለምንታይ እቲ ዝፈርን ኣብ ውግእ ናብ ምብትታን ምብራስ እናኸደ እቲ ህዝቢ ኤርትራ እናወሓደ ደኣ ኸይድ እምበር እናሰሰነ ኸይድ ኣይክእልን ስለዚ ኩሉ ግዜ ኣብ ከባቢ 3 ሚልዮን ሆቨር ዝገብር በኣንጻሩ 30 ገለን ተበዚሑ 40 ሚልዮን ዝነበረ ኣብ ግዜ ውግእና ናሕና ኤርትራ ነፃ ክትወፅእ እንከላ ሎሚ ልዕሊ 120 ሚልዮን ክኸይድ ኣይምኽዓልን ምስናይቲ ኩሉ ፀገማቱ ማለት ስለዚ ነዚታት ኣስፊሑ ብክርእየሉ ዝኽእል መገዲ እቲ ኣብ ደገና ውሽጥን ዘሎ መንእሰይ ኮሚኒኬት ክገብር ክኽእል ኣለዎ እንብል ካሊእ ዝተጠቕሰ ኩሉ ግዜ ግን ነልዕሎ ማለት እዩ ደጊምካ ከተልዕሎን ዘሕፍረካን ዘሰክፈካን ማለት እዩ እቲ ናይ ተቃውሞ ደንበ ክቕበሎን ኣይከኣለን ዓቕሚ ነበሮን ባይታ ይሰርሕን ሕጂ ኸ ክልወጥ ይኽእል ዶ ክዓቢ ይኽእል ዶ ኣኮሞዴት ክገብሮ ይኽእል ዶ ናብ ምምራሕ ከብፅሖ ይኽእል ዶ ዝብል ሕቶታት ክለዓሉ ዝኽእሉ እዮም ዶስ እጃሙ ኣብቅዒ እዩ ናብ ከምኡ ደረጃ ክጥርነፍን ክዓብን ኣይክእልን እዩ ብምባል ይኽዛዝም ትኽእል ስለዝኾነ ከዓ እቲ መንእሰይ እትወለዶ ናቱ ሽግር ክፈትሕ ናብኡ ጥራሕ ተደርቢዩ ይኸይድ እዚኦም እውን ክንሪኦም ዝግቡኡና ነጥብታት እዮም ባህላይ
مخنياتو من تزينا نزارب زلنا احنا بفلا بنقابا حزباوي سلاماوي نعبي زي مئزوزنت ناي حزبي كل عام ما متزبل كايو أليليو فليتو توديبيتي نعب خلعلو زخيل سلازخوانا أبزخ نسعوتو نقدي اللو لنا مكالة سلالنا ملأختنا خلنا حلف أمو ملأختنا ساعة كندي دخوم خانو اثناء أخوات صح زقبقو ملأختاتون بخبز صح زخل حيل ميديا يكال كم زي اللي ردا أزقي already خنقرنا يعني احنا عون نفلطوي كم زخون زلو خاع بحد مكلاس لزي تخالي powerful means of communication كسرح لنا تخالي نايز كابيتال نهالوي ناي جنزب راح زي كونه ناي حنقول ناي تمكرو كابيتال نهالوي كسرح له زي مبكعي سو أمنتاي شناخاتي تي حجز خيل زي حتى كنت انكفوز قبع النائب على داويت داويت أسقلهم مرحبا ضرور أنا سي نيشتيكا من الديري حجب ذاكر كان أبزانا يتقاوموا دم بتقاوموا تبرا الله خموني تقاوموا أنا قد قدم كانت حزب زبلة نحنا دم بتقاوموا أي بس إحنا دم بتقاومتين هذا اللي نام بدرجة تقاوموا أي بس إحنا سنتاي بنافع الرأي زبلوا قلنا أسقل من زي كوني تقاوموا دبهال رجاس إخا عتب كفريقك أنصارو جل انكفاءات تتفتر مستقل تراخا تقاوموا كتبال تغل هذا حالفون قال انكفاءات كي قبلكا وقالها ننحر حتى كتبال عكلها أنا ود فتيرة هابتا حنتو ود فتيرة بس حمش تزنبر الدحر نجنا حمش أنا أب حمش ودوات تفعلالها ننحر حدنا تايبال مبارد تقاومتي ناس علينا حسابيجي أب تقاوموسي أي سجرنان دبل إمنت علني سوق ديفكا جزارو سحجسي تقاومو تايبال كونو كنا حجي كو تقاوموه وحكي توركا تقوسمو يقولون نادل راي وزو حتى الجزيجي أبزي دراناسي بايتو بحال كله أنا عسران حمشتن لعلي انت بحال تمكرو زربورو مو بقلل كله تقالا ساي كمان بهيغوز نبر بايتو كسار حجي أبزقنا زندناهن أبزقنا تايب بحالات نحن وش قري لأني نابل أني حسي ندقنا خا حجي أب نحن نعنا في نقري يلا خيف الكتاب الديسا بخيف كتاب بالجل مقبر إذا قدر في حربة كاي تساغر سكات راح زي كونسي أمن تاينا دلنا نزيتاتسي كن زرار ورخون كل هالنا انتايو شجرنا سيس جزار سوسي بويا هذا وحكيت لك سوق اسمه قلنا فحكينا بالتين ناس دقنا قاعد دقنا خمس دقائق حاجه تايب المقواسي انت يوزي انت اينا نقون دلنا انت اي شجرنا بحلفي انا انت لكم زي حبره سوا او معبالي دبهال نمنتاي طمك حبره سوا معبالكو كل جزء عقنكا متنكا تايب بهال كان عق مخان فلات يزمحركا أبجر هذا حلفسي حبرسوا معبالسي أبتدرب زوها بكانيو أبتدرب إتو مسفلك حبرسوا معبالي تركب موني كابزي حبرسوا معبالي ما تايبال تقربت مهارة عقنكا درجة خات فلت الشعبية أخوم هاي نورن حبرسوا معبالي تركب كده هم شعبية نكادر مستحارة خايو
لمسنتك تفليتو نكارز مسحات خشوع زمتسي ኣብ መጀመርያ ኣብ ሻዕብያ ዝመፅእ ግን እንታይ ይበሃል እዩ ዓማ ሓራዲት እዩ ትምህርትኻ ዓማ ሓራዲት ዓማ ቀፃሊት እዩ ትምህርትኻ ናይ ፅልኢ እዩ ኣባና ግን ኣብ ጀብሃ ብሕልቱ ናይ ጀብሃ ኣነ ናይ ጀብሃ ዝወቅስ ኣብ ጀብሃ እየ ነይረ ናይ ጀብሃ ብሱል ዝኾነ ኣባጋግሳ ዝነበሮ እዩ እንታይ እዩ ኮይኑ ሕጂ እንታይ እዩ ኮይኑ ክምልሳ ይደሊ እሞ ነፍሰይሲ ትጨንቀኒ እዚታት ኣዕምቕና ክንዛረበሉ ኣለውና በላሕቲ ውፍያት ነዚታት ብሓይቲ ለካ መጀመርያ ንሕና ንተዓረ ንሕና ከይተዓረና ሓንቲ ነገር ዝመንእሰይ ዝኽመን ነኽስሮ እምበሪ ነኽስቦ የለና ነዝዖ ነኽሳር ድማኒ ቀፃልነትና ምጥፋእ ማለት እዩ ቀፃልነት ንሕር ዘይብልና ኦሮማይ ምስቲ ዳህኪኽዋ ዘሎ ሸይጥዋ ዘሎ ኢሳስ ኣብ ምስቶ ኸማ ንሕና እንታይ ባል ኮይና ክንተርፍ እዩ ስለዚ ፕሊስ በጃኻትኩም ከይበርሃለይ ዝኽእል ተዳህልዩ ኣነ ዘይርዳእኒ እንታይ ብዝያዳ ኸ ዝበዝሓና እዚ ኣብዚ ካድራት ናይ ጀብሃ እንታይ እዮም ኮይኖም ሕጂ ተኣሊና ዘይክእሉ ካድር ኮኒ መላግቦ እዩ መላግቦ መሰረትን መላግቦ ፈፃሚ ኣካል እንኳን ካድር እዚ ተገይሩ ኣይተገበረን ኩሉ ግዜ ካድራትና ዝተባሃሉናዮም ፀጊዕነት ናይ መርሒነት እዮም ነይሮም ምስ መሰረት ርክብ ስለ ዘይነበሩ ኣብዚ ሕጂ ከማን መሰረት ከማን ክላገቦም ኣይከኣለን ፈፃሚ ሽማግለ ዝኣዘዘቶም ዝገብሩ ዝነበሩ እኒሄለልካ እንታይ ኮይኑ ከምኡ ኣብ ሻዕብያ ከማን ከምኡ ኢሳያስ ዝበሎም ብኢሳያስ ዝኸዱ ዝነበሩ ካድራት እዮም ነይሮም እዚ ጉዳይ እዚ ኣብ ሰዓት እዚ ንሕና ንሕሰበሉ ወላ ሃርድ ቶክ ጌርናሲ ንዘራረብ ክሳብ መዓስ ክሽፈን ዓዲ ምስ ከደት ስለዚ ፕሊስ ወጃኻትኩም ገለ ስምዒታዊ ዝኾነ እንታይ በሃላት ተለኒ ገለታ በሉለይ ተሓዝለይ ካብ ጭንቀት ተበገሰይ ቴንክ ዩ ወዲያ ኣለኹ Yeah, thanks, David. بوغيركا تلعلنا بالعقلو إخازلخا تاكل تكون زقبهم قدايات أيكوننا اللو إخاتب اللخا so thank you باشاي اوكي غنيلنا غزا ثانك يو فيري ماتش كلكم رئيتو خطوب صنعكم مسجن اي ثينك حجي ترايد يكونت مجمرياو الناس داويت كزارب كله صبغ حتوتاتيو نحنا سيتا اوت مخانا زملكت يو زارب نيرو كابتن ناي كلكم زحسكون ون ناي داويت نحنا صبغ نقبر يلنا نزبر ملختيو لازم نحنا يتعرمنا نمنسي كانوا ودقلي نخلينا زبديو نعيل كوين سمعني كمون نردا ازغي هاجر تورر لايلو يدناغرو كابت كل زبله معناته تاقند ነገር تورر لايلو نت حزبي بس هاجراو سمعت يمزمزوم هلاو موتي منسي كاب بوليتيكاو بسلت زي بلو امرو يزرع مهلاو زملكت يتداري مالتي كوم اون ناي ميديا لاي نت اتقاليلو ودربسون اذا منسي كاب تخل زبله مالتي تاقداسي حماق اقاطيمو እዩ ዝብል መልእኽቲ እዩ እዚአን ተንቀንዲአን ስለዚ እዚ ሓቂ ክንሓስበሉ ዝግባአና እዩ ማለት እዩ ተኻልእ ብዛዕባ ታሪክ ህግደፍ እንታይ ዝገብር ሃይለ ስላሴ እንታይ ይገብር ገለ እንታይ ይገብር ናይ ተዘክሮታት ናይ ቀደም እዩ ማለት እዩ ንዓይ እውን ከምቲ ንወዱ ብስ ዝበሎ ኮሚታት ኣብ ትምህርቲ ክትምረቕ ከለኻ ሃይለ ስላሴ ክዕድለካ ከሎ ክንደይ ሽጉምቲ ትኸይድ ዳዕራይ ክንደይ ትሰግድ ከመይ ትገብር እዚ ተዘክሮታት ናይ መስፍናዊ ናይ ነገስታት ጉዕዞ እዩ ኢሳያስ ድማ ንጉስ ጥራይ ዘይኮነስ ካብ ንጉስ ንላዕሊ ዝኸፍአ እከይ ከም ዘጋጠመና እዩ ሕጂ እቲ ንሕና ሓደ ክንሪኦ ዝግባአና ነገር እንታይ ኣሎ ብዛዕባ ኢሳያስ ይትረፈና ምክንያቱ ብዙሕ እዩ ተዘሪቡ መንእሰይ እውን
ስለዝፀልኦ ይስደድ ዘሎ ንዑ ስለዝፀልኦ ወይ ክዋጋእ ኣለዎ ወይ ክሃድም ኣለዎ እዚ ኩሉ ሻዕ ንብሎ ነገር እዩ ማለት እዩ ሃዲሙ ግን ከምታ ወዲ ድቡስ ዝበላ ፅቡቅ ኣጋጢምዎ ዶ የጋጥሞን ሕማቅ ይጋጢምዎ ማለት እዩ ስለዚ እንታይ ማለት እዩ እዚ ንሕና ፅቡቅ ንገብር የለና እንቶም ቀዳሞት ንሕና ክንስደድ ከለና እውን ክንዲ ዝመንእሰይ እዚ ኢና ነርና ክንዚ ሕጂ ዝስደድ ዘሎ ደቂ 20 ገለ መለን ኢና እኮ ንሜዳ ገዲፍናዮ በዚ መንእሰያት ኢና ነርና ማለት እዩ እተን ኩለን ንሕና ንገብረ ነበርና ኸ ይገብር ኣሎ እንታይ ክኸውን ንደልዮ እዚ መንእሰይ እዚ ከምታ ርእሲ ዝብላ ባዕልካ መንዚዕካ ስልጣንካ ንምውሳድ ተለዓል እንዳ ትብል ዘላ እታ ርእስቲ ሕጂ እንታይ ዓይነት መንእሰይ ክኸውን ኣሎ እዩ ዝትሕቶ ዝመፅእ ማለት እዩ ታሪክ ዝውከስ ክኸውን ኣለዎ ታሪክ ተተወኪሱ እንታይ ዓይነት ኣቦታት ፀኒሖሞ እንድሕር ኢልና ንሕና ከታሪክና ብግቡእ ኣንቢብና ዲና ዝብል ሕቶ ኣሎ ማለት እዩ ታሪክና ብግቡእ መዚድና ዲና ስለዚ ንሕና ብግቡእ ስለዘይመዘና ታሪክና ጌጋናን ፅቡቕናን ንሱ ከዓ ልክዕ ከምታ ንሕና ንገብራ ዘለና ከምኣ ገብር ኣሎ ማለት እዩ ውርሻ ስለዝኾነ ማለት እዩ እንታይ ዓይነት መንእሰይ እንደሊ ኣቦታት ተቃለስቲ ዘለሊ ሕራይ ንዓና ከለሊ ክመፅእ ከሎ ንሕና ከምዛ ዘለና ፀኒሕናያ ማለት እዩ ፈሓብቲ ንበለ ተሓሳስባ ዘለና ማለት እዩ ካልእ ኸ እንታይ ዓይነት መንእሰይ እንደሊ ልኡላውነት ዘለሊ ንዓና ክውከስ ከም መፅሓፍ ኮይና ንዓና ክርኢ ከሎ ከዓኒ ልኡላውነት ዘይነለሊ ኮይና ፀኒሕናያ ማለት እዩ ምክንያቱ ልኡላውነት ትርጉም ልኡላውነት ብኮንሰፕት ደረጃ ግቡእ ጌርና ክንፈልጥ ንኽእል ኣግእዞ ካብ ውልቀ ሰብ ጀሚሩ ጂኦግራፊያ ጥራይ ዘይኮነስ ኣግእዞ ናይ ወዲ ሰብ እውን ከይተረፈ ዘጠቃልል ከም ምዃኑ ማዕርነት ዘጠቃልል ከም ምዃኑ ኩሉ ነገራት ኮታቲ መሰላት ናይ ወዲ ሰብ ኣብ ልኡላውነት ዘጠቃልል ከም ምዃኑ ከምኡ ጌርና ተረዲእና ኣይፀናሕናዮ ንሱ ከዓ ልክዕ ኣይተረዳእን ነዛ ነገር እዚኣ ኣብ ነናሓልሑ ከምኡ ናይ ዕግርግር ጉዕዞ ክኸይድ ተገዲዱ ካልእ እውን መደብ ዘለዎ መንእሰይ ንደሊ ማለት እዩ መንእሰይ ክበሃል ከሎ እሞ ንሕና ከመደብ ሒዝና ፀኒሕናዮ ቦታት ክውከስ ከሎሲ ከመይ ኮይና ፀኒሕናዮ ልክዕ መደብ ዘይብልና ንሕና ድማ ፋሕ ብትን ዝበለ መደባት ሒዝና ፀኒሕናዮ ንሱ ከዓ ይፍትን እሞ ፋሕ ብትን ይብል ማለት እዩ ልክዕ ከም ተምሃራይ መጠን ነተናትና ቅዳሕ ወሲድዋ ማለት እዩ እንታይ ዓይነት መንእሰይ ክኸውን ንደሊ ሳዕቤናት ናይ ዝወስዶ ስጉምቲ ዘለሊ ንሕና ኸ ሳዕቤናት ናይ ዝወሰድናዮ ክመሃር ከሎ መፅሓፍ ገንፂሉ ንዓና ክርኢ ከሎ ንሕና ከመይ ኮይና ፀኒሕናዮ ንሕና እውን ሳዕቤናት ናይ ንወስዶ ስጉምቲ ዘይነለሊ ኮይና ፀኒሕናዮ ከምኣ ከዓ ገይሩ ንሱ ማለት እዩ ተማሂሩ ማለት እዩ እቲ ጉዳይ ናተይ ድዩ ካባይ ድዩ ኖ ካብ ካሊእ ግሊሽ ገይሩ ቀፅል هو ሕጂ መንእሰይ ሃገርን ሕውነትን ዝፈላለ የድልየና ግን ንሕና ሃገርን ሕውነትን እንተገንፀለ ንዓና እንተጠመተ ሃገርን ሕውነትን ከነለሊ ንኽእል ኣቦታት ዶ ፀኒሕናዮ ኣይፀናሕናዮን ስለዚ ቅዳሕ ልክዕ ከምኣ ወሲዱ ኣሕዋት ኢና ዝብል ምስቲ ሃገር ኢና ዝብል ዝተደባለቐ ትሕዝቶ ተማሂሩ ማለት እዩ ካባና ተማሂርዎ ማለት እዩ ስለዚ ፅቡቅ ኣይጋጠሞን ከምቲ ዝተባሃለ ካልእ ከ መንእሰይ እንታይ ክኸውን ንደልዮ ዘበናውን ልቦናን ትምህርትን ዘጠቃለለ ክኸውን ንደልዮ ግንፅል ኣቢሉ ተረኣየ ንዓና ድማ ንሕና ዘበናውያን ኮይንና ይፅናሕናዮን ናይ ኣረጊት ፎርሙላታት ናይ ቀደም ሰባት ኣጋባባፋታት ግርጭት ጌርና ንጥቀም ሰባት ኮይኑ ገንፂሉ እንተረኣየ ከምኡ ኮይንና ፀኒሕና ኣይረኣየናን ማለት ኣይኮነን ስለዚ ፅቡቅ ትሕዝቶ ሒዝና ኣይፀናሕናዮን ኣብዚ እውን ካልእ እውን እንታይ ክኸውን ንደልዮ ካብ ብዕልግናታት ነፃ ዝኾነ ሓልዮታዊ ዝኾነ ካብ ኮራፕሽን ነፃ ዝኾነ መንእሰይ ክኸውን ነይርዎ ንሕና ከቦታቱ ርእይ ተበለና ከምኡ ዶ ኮይና ፀኒሕናዮ እዚ ባዕልካ እውን ብፍላይ ኣብ ዝደንቀነ በፂሕካያ ዘለካ ወይ ክትቃለሰሉ ርድግ ትብል ዘለካ ዘርኢ እዩ ማለት እዩ ንሕና እውን ሰረቕትን በዓልገታትን ኣሕዋትናን ሸይጥን ኮይና ፀኒሕናዮ እቶም ዓበይቲ ግንፅል ተበለ ተረኣየና ስለዚ ሕማቅ ኣጋጢሞ ልክዕ ከምኣ ገብር ኣሎሱ ናብ ገንዘብን ናብ ስርቅን ናብ ምምንዛዕን ምምንጣልን ምሻጥ ወዲ ሰብን እዩ ዝጓዓዝ ዘሎ ከመይ ጌርካ ገንዘብ ትእክብ እዩ ዝኸይድ ዘሎ እዚኣ ድማ ካባና ተማሂርዋ ማለት እዩ ልክዕ ከምኣ ከዓ ይገብር ኣሎ ማለት እዩ
ካልእ እንታይ ዓይነት መንእሰይ እንደለና ፅቡቕ ፅምዶ ዝፈልጥ ስሙር ግንባር ዝፈልጥ ምሕዝነት ዝፈልጥ ምስ መንን ቅደም ተኸተልን ዝርዳእ ምስ መን ይኹን ማሓዞ ዝግብኦ ዝርዳእ ክኸውን ይግብኦ ኢልና ንፀልም ግን ከንሕና ከምኡ ኮይና ዶ ፀኒሕናዮ እቶም ኣቦታት ኖ ንሕና እውን ህልም ዝበለ ፋሕብትን ዝበለ ፅምዶታት ፋሕብትን ዝበለ ስሙር ግንባራት ፋሕብትን ዝበለ ዝምድናታት ክንገብር ፀኒሕናዮ ማለት እዩ ነዚኣ ቀዲሕዋ ከማ ኣገብር ኣሎ ንሕና መንእሰይ ስነ ፍልጠታዊ ዝኾነ ፖለቲካ ክርዳእ ክኸውን ኣለዎ ኢልና ንፀልም ግን ንሕና ስነ ፍልጠታዊ ፖለቲካ ክንጥቀም ፀኒሕናዮ ዶ እንድሕር ኢልና ከምኡ ይፀናሕናዮን ንሕና እውን ህልም ዝበለ ንፖለቲካ ከም መበለፅ እምበር ከም ስነ ፍልጠታዊ ዓውዲ ፍልጠት ጌርና ክንጥቀመሉ ኣይፀናሕናያን ልክዕ ከምኣ ቀዲሕዋ ማለት እዩ ናብ ማእከላይ መንግስቲ ናይ ኢትዮጵያ ከይድና ወያኔ ኢፒአርዲኤፍ መንግስቲ ምስ መስረቱ ናብኡ ከይድና ተፀጊዕና ንሱ ከዓ ናብ ማእከላይ መንግስቲ ይፅጋዕ ኣሎ ናብ ወያኔ ከይድና ተፀጊዕና ንሱ ከዓ ከምኡ ይገብር ኣሎ ክሳብ ሕጂ ከምኡ ንገብር ኣለና ከምዚ ዳዊት ክብሎ ዝፀንሐ ክሳብ ሕጂ እውን ናብ መንግስቲ ንፅጋዕ ሰባት ናብ ኢሳያስ ከይተረፈ ንፅጋዕ ሰባት ኣለና እቶም ዓበይቲ እቶም ናይ ቀደም ማለት እዩ ንሱ ከዓ ከምኣ ገብር ማለት እዩ ኣብዚኣ ምስ መፀ ናብ ማእከላይ መንግስቲ ኢትዮጵያ ከይድ ናብ ወያኔ ከይድ ናብ ፋሕብቲ ንኸይድ ዘይተወደበ ኣገባብ ቃልሲ ይገብር ልክዕ ከምታ መፅሓፍ ዘንበባ ካባና ካብቶም ዓበይቲ ከምኣ ይገብር ኣሎ ስለዚ ጥጡሕ መሃሪ ዝኾነ ባይታ ኣይፀንሖን ኣይተቐመጡን ሕማቕ እዩ ኣጋጢሞ ዝብል ዘረባ ልክዕ እዩ እቲ ሃገር ትውረር ኣላ ዝበሃል ዘሎ ኣዘራርባ ረዳእ ዘምፅኦውን ልክዕ እዩ ምክንያቱ ዓበይትና ምሁራትና ሽማግለታትና ተሳቂዮም ዘሕለፍዎ ግዜ ከይተረፉ ሃገርና ክትውረር እንድሕር ኮይና ምስ መንግስቲና ምስ ወተሃደር ኢና ጠጠው ምስ መንግስቲ ኢና ጠጠው ንብል ይብሉ ኣለዉ እንታይ ዳ ክገብር እስኹም ነዚአን ንብበል ኣሎ ስለዚ ነቲ ትክክለኛ ኣገባብ ናይ ቃልሲ ኣነፂሩ ዝጥምት ብጣዕሚ ውሕድ ተዓብሊሉ ዝኸይድ ሸነኽ እዩ ዘለና ክሳብ ሕጂ ወላ ምስ ሰይጣን ኮይና ንቃልስ ንብል ሰባት ኣለና ማለት እዩ ዝኸይድ ዘሎ ኩሉ ጉዕዞ ንኩለን ረኣይዎን ሕጂ መርምርወን ስለዚ ንሕና ፅቡቕ መፅሓፍ ኮይና ስለ ዘይፀናሕናዮ ከምኡ ይገብር ኣሎ ማለት እዩ ካብ ሕጂ ንኔው ንሕና ክንፅብቕ እንድሕር ኮይንና ከዓኒ ካባና ክመሃር እንድሕር ኮይኑ ንሕና ቅድም ንተዓረ ንሕና መቃልስና ንፍለጥ ንሕና ኣዝማድና ናይ ቃልሲ ንፍለጥ ኣብ ውሽጢ ዓዲ ዝርከቡ ይኹኑ ኣብ ግዳም ዘለና ንኹን ኣብ ጎረባብቲ ንኹን ኣብ ዓለም ለኻዊ ጉዳያት ንኹን ዝምድናናን ኣገባብ ኣቃላልሳናን ብጣዕሚ መሃርን ቀፃልን ምሕዝነት ዘጥር ክኸውን ኣለዎ እምበር ንግዝያዊ በለፅ ዝኸውን ዝምድና ገልጠምጠም ናይ ገልጠምጠም ዝምድና ተጠቂምና ንሎሚ ንረብሕ መሲሉና ንፅባሓይቲ ኮንሲኮንስ ማቅ ሳዕቤናት ዘምፅኣልና ክንከይድ ኮይና እዚ ንዕኡ ዝጠቕሞ ኣይኮነን ንሱ ከምኡ ክዕረ እንድሕር ኮይኑ ንሕና ኣገባብ ቃልስና ክንዕርር ይግባአና ኩለን ገዛውቲ ንበፅሐና ኣለና እተን ዝርከበና ዓበይቲ ኣብ ከምዚ ዝኣመሰለ ገልጠምጠም እየን ዝርከባ ዘለዋ ክሳብ ሕጂ ከምዚ ኢና ንርኢ ዘለና ማለት እዩ ለዚ እዚ ሆምወርክ እዚ እንታይ ንግበሮ ዓብ ሕቶ እዩ ማለት እዩ ከመይ ጌርና ኢና ነዚ መልክዕና ሕማቕ ዝኾነ መልክዕና ከነዕርዮ ንኽእል ዝብል ሕቶ ንኩላትና ዝወድቕ እዩ ንሕሰበሉ ንተዓረ ካብ ውልቀ ሰብ ጀሚርና ኣገባብ ኣቃላልሳና ክሳዕ ውድባትና ዘለዋ ክዕርዮ ከም ዘለዎም እንድሕር ድጋገየለዉ ድማኒ ብደይ ንሕስያ ክንዛረቦም ግባአና እንድሕር ስቕ ኢሎም ንኣዲስ ኣበባ ዝኸዱ ኮይኖም እንድሕር ስቕ ኢሎም ናብ ወያኔ ዝኸዱ ኮይኖም እንድሕር ስቕ ኢሎም ደይመሓዝቶም ንሃገር ምክልኻል ኢሎም ከይተረድኡ ምስ ህግደፍ ዝፅግዑ ኮይኖም ነዚኦም እንታይ ንግበሮም ነዚ ከመይ ንግበሮ እዚ ዕዳ ናይ ኩላትና ናይ ዓበይቲ ዕዳ እዩ ናይ ንኣሽቱ ይኮነን ስለዚ ንኣሽቱ ሕማቕ እንተገበሩ ውርሻ ወሪሶም ኣለዉ ውርሻ ሕማቕ ውርሻ ካባና ወሪሶም መስሎ ዘለዉ ነብስና ነዕሪ ነብስና ንሕተት ታሪክና ነመዓራሪ ብሓቂ ከዓ ንበገስ እዚ ጥራሕ እቲ ከወፃእና ዝኽእል እንተኽኢልና እንተርኪብናሉ ኣብዚአን ንፈትን ባህላ እየ ስለዚ እቲ ዝበልኩሞ ኩሉ ትኽክል መልእኽቲ እዩ ነይሩ ይቐኒየለ እንዳበልኩ ኣብዚ ዓፁ ማለት እዩ ይቐኒየለ ታንኪዩ ባሻይ ካሊእ ኣብዚ ዘቕረብናይ ርእሰ ወግዒ ተመርኪሱ ከተቕርቦ
تدليو يكتوسخو تدليو نجار نتليو صبوغ أبز مص قدام رأس وجعنا نايتي زحلف مقصلتا كخون ندليو نسخة عندي ندم بدياسبرا وتقاومو بفلايكا بوليتيكاو دبات ويسلفتات كم هنا حد هاجر أو بوليتيكاو جنبر زعنقفون مخنياتات انتايا منتايو زبل عمق زبالة بحكي نتعنقفاتات اكسبوز كجبر زغل ككابتن كورونا مخنياتو ብዙሓት ኣብ ውድባት ተሳተፉ ኣብ ኣኼባታት ናይቲ ውድባት ተሳተፉ ስለ ዘለኹም ስለ ዝህሉ ከነልዕሎ እዚ ናብ እንታይ ባይታ ከብፅሓና ክእል ምእንቲ እዩ እሞት ዕንቅፋታት እዚ ካብ ኮነ ብኸመይ ክንኣልዮ ንኽእል ነዚ ዕንቅፋታት እዚ ስርዓት ምልክ እዚ ክሳዕ ዘሎ እቲ ቃልሲ ክቅፅል እዩ ነቲ ቃልሲ ብግቡእ ክትገጥሞ እንድሕር ኮንካ ከዓ ክትምድቦ ክትክእል ኣለካ ነቲ ቃልሲ መፍትሒ ናይቲ ፍልልያት زحدر نطبتات انتدعى كان نتصرو خيلنا بخمي كفتحك على المبار زن كاب كونه زن كاب كونه زن كاب كونه اتما بتحتاتو انتاي خون زلو اينا يسقوم تتاتي خوسد زلو من يمكن نابتي مهناز حاده هاجراو بوليتيكاو جنبار كمسو زخل بتبعات هذا خابت خنواقو زلنا أنصار تي هاجراون هزبان علامة سودبو من قصاصات ودبات تليومون بنصور مجدي ናብ ህዝብና እናቃላዕና ክንቃለሶም ዘለና ናብ ምዃኑ ክብፅሕ ክከኣል እዩ እቲ ዕላማ ማለት እዩ እሞ ስለዚ ንርእቶታት ዝወሃብ ወይ ሕቶታት ዝለዓል እንተዘየልዩ ኣብዚ ክንዓፅዎ ኢና መደብና انت كم تقول جزء زبلة أنا هنت غير الخبز عام تاين تتزرع بنايلس لزخانة كل سب حزوخ مس زبليو نجار على النسخان تاي كابت عنك فتحت زبلة أهلي لخمتس إذن بيخون راح زي كونه بتكبر تساتيفو ذرعيه بالثيوري راح زي كونه بخلص حساب زي زخون كم مبال أبدن زقات أموزيان يوم كم يلوم وصلوا له الكاك قرب بزخل المجدي حيزكم كتقاربوا خلوتون كمو نصبه مالك ስለዚህ ናይ ሎሚ መደብና ኣብዚ ክንፍፅም ኢና ክብርን ዝኽርን ነቶም ሓደራ ኣሰኪሞም ዝሓለፉ ሰማዕታትና ይኹን ኣብ ዝመፅእ ክሳዕ ንራኸብ ዳሓን ቀንዩ